جاني يوم تكخت سيفهم يوم كتحمل عخي أنت على المراية بحر زمناتي ولكني جاني يوم تكخت سيفهم يوم كتحمل عخي أتقنا مريات بحر زمناتي ولكني جاني يوم تكخت سيفهم يوم كتحمل عخي أتقنا مرية بحر زمناتي ولكني جاني يوم تكخت سيفهم يوم كتحمل عخي عرق العيسى الذي تتحلي وبعرر بيسى الذي تحري صحن بليسى الذي تولي أبعم بليسى الذي أكلي وردوينو مقار حوز حالة فتتتني بخل قدوم صدق لي عظيمة من توزى مسكري وينو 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 وصادق عندي حلال مريم لدهيتنا تنمد لبن تماليسي سكت تناسمسي كما خخر تاجري كيدان كتير عندي حلال مريم لدهيتنا تنمد لبن تماليسي سكت تناسمسي كما خخر تاجري كيدان كتير سلام تقطعت نايز channel ما يتخونوا تبوك تكونوا ناي ووترو تمنيتنان بحقنانيو لو مون كم ووترو أقدس تحستوتات بدرجة عالم بزوبانا كم دما أبقى طبع بوليتيكا دبلوماسي كمون نزحج زلو نسمع زلنا نلولا ونتني هاجر أقدس النزلو تحستوتات ونحزنا غريبنا لنا كسب موداتا مسانا كتصنعوا بخبرنا عندكم كم ووترو لايك مقبار شير مقبار سبورت مقبار نزي channel كومنت مصحف أقداسنا تعلو سبسكرايب ديك بركون دما واسبلو نابلا نايلوم وين كم وترو أقداسي حبريتا مهاري تاب عبيت كيلا تادمز كنركن فتنينا عيننا لما كخفت الناس غلط لزخونه سامو داتا تقدسنا مسانا تقدسكم مسانا كتصنعوا نعدمكم. Alright, let's get started. The first قدامي تبصون جمرينا. Trump and his tariffs will accelerate de-dollarization. So that means that other countries will walk away from the US dollar and the dollar system. So it's not going to happen overnight, but it's already been happening, and this is just going to make it happen more quickly. So Trump's tariffs sparked a crisis of confidence in the US dollar. And I want to explain to you what happened last week. Okay. እንታይ ዝበሃል ኣሎ ኣብዚ ቋንቋ ናይ ቁጠባ ወይ እውን ኣብዚ ናይ ዓለምና ፖለቲካ unintended consequence ትብልዎ ኣለዉ ዘይተፀበኻዮ ውፅኢት ክመፅእ ከሎ ሓደ ፖሊሲ ከተታታቱ ከለኻ ብደረጃ ዓለም ድዩ ብደረጃ ሃገር ድዩ ኩሉ ግዜ እቲ ፖሊሲ ሓደ ዓይነት ግብረ መልሲ ንኸምፅኣልካ ኢልካ ኢኻ ኣተኣታትዎ ብቐሊል ዝበለ ዶናልድ ትራምፕ ኣተኣታትይዎ ዘሎ ሰፊሕ ዝኾነ ታሪፍስ ንካልኦት ሃገራት እቲ ዕላማ በቲ በዓሉ ከም ዝገለፆ ብዙሕ ግዜ እውን ከም ዝነግሩና ዘለዉ ማኒፋክቸሪንግ ወይ ካብ ፋብሪካታት ካብቲ ዓቢ ታሪፍ ኣሜሪካ ከተውርደሎም ትኽእል ፈሪሆም ሃዲሞም ናብ ውሽጢ ኣሜሪካ ፋብሪካታቶም ንኽመልሱ እዩ እቲ ዕላማ ነዚ ንምግባር ድማ ንኹሉ እቲ ኢንዱስትሪ ዝርብሽ ንግዚኡ ስለ ዝርበሹ ናብ ኣሜሪካ ካብቲ ታሪፍ ክንድሕኒና ኢሎም ፋብሪካታቶም ሒዞም ወይ እውን ሓድሽ ፋብሪካታት ኣብኡ ክሃምፁ እዩ እቲ ዕላማ ኣዴኻ ዝለኣኸ ትካ ጥራይ ደይኮነ ጥራይ ኣይኮነን ኩሉ ግዜ ሓደ ግዜ ኣብ ዕዳጋ ከም ዝፀንሐካ ትኸደሉ ግዜ ኣሎ እቲ እዚ ፖሊሲ ዶናልድ ትራምፕ ዝገብሮ ዘሎ ቅድሚ ሕጂ ይሰርሕ ነይሩ ክኸውን ይኽእል እዩ ኣብ 2025 ከምቲ ንሱ ዝደለዮ ይኸይድ የለን ሓደ ካብቲ unintended consequence ትብልዎ ዘለዎ ድማ ኣብ ከምዚ ኩነታት ቀዳማይ ተደላይነት ናይ ዶላር ንላዕሊ ዝኸይድ ነይሩ መፅናዕቲ ድሕሪ መፅናዕቲ ዘረጋግፆ ንስታክ ማርኬት ክትርብሽ ከለኻ ንንግዲ ናይ ዓለም ክትርብሽ ከለኻ ሃገራት ተቐላጢፈን ዶላር ክገዝአየን ዝፍትና ስለምንታይ እቲ ቁጠባ ክርበሽ ከሎ ዶላር ማለት ብካልእ ዘራረባ ቦንድ ናይ ኣሜሪካ ተመራፂ ዝኸውን እቲ ዝበለፀ ኢንቨስትመንት ዝኸውን ቦንድ ወይ ካቲ ትሬጀሪስ ናይ ኣሜሪካ ማለት እዩ በቲ ንሕና ንፈልጦ ቋንቋ ድማ ንኣሜሪካ ምልቃሕ ማለት እዩ ንኣሜሪካ ምልቃሕ ማለት ገንዘብካ ተደምሮ መክሰብ ዘለዎ ብውሕስ መንገዲ ክመፀካ ከሎ እዩ ኣብዚ ሕጂ ግን እዚ ዓይነት ኮንሰፕት እዚ ይቕየር ከም ዘሎ ኢና ንርኢ ዘለና crisis of confidence in the US dollar ስለዚ
حدا كابتن دونالد ترامب بوليسناتو نكغير زغددو زلو نچاينا دنجيص زيكونه وي ون قطب عالم فرهي زيكونه اتنسو زبغسو زي تصبيو ግብረ መልስ ክመጾም ስለ ዝጀመረይ ዓለምና ካብ ዶላር ክብል ከለኹ መጀመርያ ዘገድስ ሃገር ኤርትራ መጀመርያ ዝብለኩም ዘሎ ዓለምና ካብ ዶላር ክትሃድም ከላ ዓለምና ካብ ዶላር ወፃይ ካላ አማራጭ ክደሊ ከላ ናይ ቻይና ፔይመንት ሲስተም ካኣቱ ከሎ ናይ ብሪክስ ፔይመንት ሲስተም ካኣቱ ከሎ ሃገራት ካላ ዓይነት አማራጭታት ክደልያ ከለዋ ተቀዳመይቲ ካብዚ ኩነታት ክትረብሕ ትኽእል ሃገር ኤርትራ እያ ስለምንታይ ክሳብ እዛ ሰዓት እዚያን ደቂቕ እዚያን ኤርትራ ብናይ አሜሪካን ኤውሮፓን ኣብ ትሕቲ ናይ ዝተፈላለዩ ዓይነት እገዳታት እቲ ዝበርትዕ እገዳ ግን ናይ ስዊፍት እገዳ እዩ እቲ ዝኸበደ እገዳ ናይ ስዊፍት እገዳ እዩ ስዊፍት ማለት ድማ ምዝኾነ ይኹን ዓለም ብባንኪንግ ሲስተም ዲባንክ እትኾን ባንክ ከምዘይብልካ ምስ ዓለም ብባንክ ክትዘራረብ ከምዘይ ትኽእል ኣዲኹም ኣለኹም ስለዚ እቲ ዝኸፍእ እገዳ ዝበሃል ንኩሉ ክፋል ናይ ቁጠባኻ ንሕርሻኻ ዝትንክፍ ንንግድኻ ዝትንክፍ ንቴክኖሎጂናትካ ዝትንክፍ ሰደት ክትገብር ኣይትኽእል ምስ ካልኦት ሰባት ብቐሊሉ ክትዘራረብ ኣይትኽእል ኢኻ ስትሬንጅ ዝኾነ ሂወት ንክህልወካ ዝገብር ተቐዳመይቲ እንታ ዝመረረትን እገዳ ካብ ስዊፍት ዝበሃል ከኣልዩኻ ከለዉ እዮም ኤርትራ ድማ ነዚ ካብ ከባቢ 2002 ዲ ወላ ኣን ኦፊሻል ካብ ከባቢ 2002 እዩ እዚ ፀገም ዝመፅኡ ነይሩ ብወቅዕ ካብ ዝገብርዎ ድማ ካብ 2009 ክሳብ ሕጂ ኤርትራ ትቕፅል ኣላ እዚ ከዓ ዘለዎ ስምብራት ምናልባት ኣብ ዝተፈላለየ ምዕራፋት ናይ ታሪክ ክነገር እዩ ስለዚ ዓለምና ዶናልድ ትራምፕ ዝገብሮ ዘሎ ብዙሓት ካብ ኣሜሪካ ወፃኢ ካል መንገዲ ከናድዩ ይጓየይ ኣለው ፅቡቅ ብስራት እዩ ንሃገር ኤርትራ ክብለኩም ይደሊ ዳስ ዋይ ድማ ኣብ ቅድሚት ከምፆ መሪፀ ዘሎ So as you know, President Trump's reciprocal tariffs sent the stock market plunging. So normally, investors react by flocking towards US treasuries for safety and the dollar strengthens. But this time, that did not happen. Now, I want to show you this video clip of the co-founder of BlackRock saying that this is not normal. So please take a look. እዛ ዘረባ እዚኣ ፅንሕ ኢለ ክነግረኩም እየ ናይ ብሓቂ ኣገዳሲ ዘረባ እዩ ዝዛረብ ዝክኢላ ብላክ ሮክ ማለት ድማ ናይ ዓለምና ዝዓበየ ማኒ ማነጀር ወይ ከዓ ኢንቨስትመንት ካምፓኒ ዝበሃል ልዕሊ ብዙሓት ሃገራት ቁጠባ ገንዘብ ማኔጅ ዝገብር እዩ ክንደይ ግዜ ነጊረኩም ኣለኹ ልዕሊ 11 ትሪልዮን ቁጠባ ኣሰት ኣንደር ማኔጅመንት ዘለዎ ካምፓኒ ካብኦም ዝተዛረበ ኣሜሪካዊ ድማ ነዚኣ ቅድሚ መባለይ ግን ማይ ፌቨሬት ስኮላር ኣብዛ ዓውዲ እዚ መን እዩ እንድሕር ኢልኩምኒ ዲስ ዋን ኢዝ ኢት field for more than 50 years. It's worth pointing out to our viewers, I think it's important to note you consider yourself to be apolitical, and you say that the tariff problem is a symptom of a much greater problem. What do you mean by that? ትሪዎ ዘለኹም ሬይ ዳልዮ ይበሃል ሓደ ካብቶም ኣብ ኢንቨስትመንት ዓለም ኣብቶም ቅድሚት ዝርቅሑ እሱ ጥራይ ግን ኣይኮነን ፍሉያት መፅሓፍቲ ዝፀሓፈ ከመይ ገይሮም ሃገራት ንላዕሊ ይመፁን ይወድቁን ትብል መፅሓፍ ድማ እታ ዝበለፀት እያ ኮሞን ፕሪንሲፕልስ ትብል መፅሓፍ ናቱ ናይ ብሓቂ ዝፈተኽዎን መፅሓፍቲ እያ ብፍላይታ ሃው ኔሽንስ ግሮው ኤንድ ዲክላይን ያ ገለ ትብል ኣርስታውታት ኢንዳት ኤርያ ሃገራት ከመይለን ይዲባ ከመይለን ካይወድቃ ትብል መፅሓፍ ናቱ ኣነ ኩሉ ግዜ ክረክብ ከለኹ ብኦድዮ ንዓየ ዝሰምዕ ናይ ብሓቂ ፅብቕቲ መፅሓፍ እያ ሕጂ ድማ ሓዳሽ መፅሓፍ ፅሒፍ ኣሎ ንሱ ንግደፎ ዳርጋ ናይ ዝሓለፈ 2000 ዓመት ታሪክ ናይ ሃገራት ኣፅኒዑ እዚ ኩሉ ናይ ብሪቲሽ ኢምፓየር ከመይ ኢሉ መፅኡ ከመይ ኢሉ ወዲቑ ናይ ዳች ኢምፓየር ከመይ ኢሉ ተንስዩ ከመይ ኢሉ ወዲቑ ናይ ቻይኒዝ ዝተፈላለዩ ንግስነታት ከመይ ኢሎም ደይቦም ከመይ ኢሎም ወዲቖም ንኩሎም ኣፅኒዑ ምልክታት ናቶም ኣስፊሩ ኣሜሪካ ከመይ ኢላ ወዲቓ ከመይ ኢላ ተንሲኣ ከመይ ኢላ ክትወድቕ ከም ትኽእል ክድሕን እውን ትኽእል እያ ምርጫታት ናታ እናበለ ዝገለፀ እዩ ባክግራውንድ ክበኩም ስለ ዘለኹ እቶም ከተንብቡ ትኽእሉ ኬትኩም ኣንብዋ እዚኣ ግን ነዚ ሕጂ ዘሎ ኩነታት እምበር ብዛዕባ ካብታ መፅሓፍ ይኮነ ንዛረብ ዘሎ There's a financial problem. There's an imbalance problem. There are basically 5 big forces through history that drive everything. First, there's the money, credit, debt, economic cycle, in which there's a building up of debt in a cyclical way that becomes too large, and we're going to have problems. We're going to have a government debt problem. Maybe we can get into this. The second big force through time is the internal conflict force. The left and the right, differences in wealth and values causing a conflict that we're seeing it changing our political order. So the first is changing our monetary order. The second is changing our political order internally. And then the third is the great world order, how countries deal with each other. When there's a rising power challenging an existing. سري داليو نتا مصحف عنتي دارغع بعصر زبل زنغركم ابز ቻናል ላይ ድማ ደጋጊመ ዝብሎ ካብ ተራ ሰባት ኣይኮንና እንት ሓበሬታ ንሰምዖ ዘለና ተራ ሰባት ራዲ ኩንስ ኣብ ዓለምና ካብ ኣለው ዝበሃሉ ከምጾ ከለኹ ሓበን ይስማዓኒ
ኣብዛ ቻነል ትመሃሩ ዘለኹም ካብ ተራ ፕሮፌሰር ናይ ዩኒቨርሲቲ ኮንኩመን one of the top scholars እዮም ትመሃሩ ዘለኹም ነዚ ደጋጊመ ክነግረኩም እየ ዝደሊ ነዚ ሓበሬታ እዚ ክርዳእኩም ከሎ እቲ ዝበለፀ ሓበሬታ ምዃኑ ክትፈልጡ ኣለኩም ጉድ እንታይ ዝብል ዘሎ ኣብ ታሪክ ብዙሕ መፅናዕቲ ስለ ዘካየደ ሓሙሽተ ሓይልታት ኣለዉ ወይ ሓሙሽተ ነጥብታት ኣለዉ ንቁጠባ ናይ ዓለም ዝፀልዉ ንሃገራት ድማ ኣካይዳናትን ዝፀልዉ ቁፅሪ ሓደ እቲ ናይ ዕዳ ሃገራት ቁጠባናተንን ዕዳናተንን ከመይ ይቋፃፀርኦ ንኣብነት እቲ ዕዳ እናዓበየ ምስ ከደ ሃገር ኣብ ገለ ነጥቢ ሽግር ከጋጥማ እዩ ብሪቲሽ ኢምፓየር ብከመይ ወዲቑ ዳች ኢምፓየር ከመይ ወዲቑ ካልኦት ኩሎም ንግስነታት ኣብ ታሪክ ድማ መውደቂኦም ምክንያት ሮማን ኢምፓየር ዘውደቆ ልዕሊ ዓቕሙ ዕዳ ስለ ዝሓዘ እዩ ስለዚ ልዕሊ ዓቕምካ ዕዳ መሓዝ ማለት ታይም ቦምብ እዩ ናይ ግዜ ሕቶ ዳ እምበር ሙዳቕካ ዘይተርፍ ኢሉ እዩ ዝምጉት ሪዳልዮ ኣሜሪካዊ ድማ ቁፅሪ ክልተ ድብል ዘሎ ፖለቲካል ፎርስስ ማለት ድማ ፖለቲካዊ ርግኣት ናይ ሓንቲ ሃገር ማለት ኣብ ኣሜሪካ ይብላሎ ኣብ መንጎቲ የማንን ፀጋምን ዘሎ ፍልሊ ክንምንታይ ይዓቢ ኣብ ዝኾነ ይኹን ነጥቢ ድማ ክረዳዳእ ዘይክእል ሓይሊ ብምዃኑ እምበሽ ሕጂ ንኣብነት ኣሜሪካ ምስ ቻይና ክትዋጋእ ከላ እቶም ዴሞክራትስ ምስ ቻይና እዮም ኮይኖም ዘለዉ ኣንፃር ኣሜሪካ ኣብ ዝኾነ ይኹን ነጥቢ ኩሉ ግዜ ኣንፃር ሓድሕድ እዮም ዝኾኑ ወላ እውን ኣሜሪካ ከረብሕ ይኽእል እዩ ኣብ ዝበሃል ኣንፃር ሓድሕድ እዚ ሕጂ ነቲ ፖለቲካ ናይቲ ሃገር ኩሉ ግዜ ኣብ ምትፍናን ከም ዝነብርን ተረዳዲካ ወላ ኮመን ሰንስ ዝኾነ ፖሊሲ ንክትእትውን ኣይትኽእልን ኢኻ ሳልሳይ ነጥቢ ድማ ሃገር ምስ ሃገር ዝግበር ንግዲ ስለዚ እተን ክልተ ነጥብታት ኣብ ኣሜሪካ ሕማቅ ከም ዘለዋ ይዛረብ ክልተን ኣብ ጫፍ በፂሐን ከም ዘለዋ ሳልሳይ ነጥቢ ምስ ሃገራት ትገብሮ ዝምድና ድማ ወሳኒ እዩ ሳልሰይቲ ነጥቢ ድማ ዶናልድ ትራምፕ ኣብ ዝለዓለ ጥርዚ ኣብፅሒዎ ኣሎ ንቐፅል ክንሪኦ ኢና ብኩሉ መንገዲ power. And now we are going from multilateralism, which is largely an American world order type of thing, to a unilateral world order in which there's great conflict. And the other two factors all through history have been acts of nature, droughts, floods, and pandemics. And number four is technology changing. And how they are coming together are the main forces behind this. For example, there can't be imbalances anymore in that environment. Do you think that President Trump's tariffs are exacerbating what you are describing, this complicated mix of challenges that the world is facing? I think it's just a function of how well they're handled. You know, it's a reality that it's a desire to bring in tax revenue from that. It's a reality that we would like to build manufacturing and jobs here. This is a reality. That's how that's done, whether that's done in a practical way, whether that's done in a stable way, whether that's done with quality negotiations in which that's a mutual problem, or whether that's done in a chaotic and disruptive way that produces great conflict. ሕጂ እንታይ ዝብል ዘሎም እተን ካብተን ሰለስተ ተን ክልተ ዝተረፋ ሓደ እቲ acts of nature ከም ንኣብነት ምንቅጥቃጥ ምድሪ ድዩ ብዝሒ ማይ ድዩ ናይ ምስ ክላይሜት ዝተሓሓዝ ናይ ተፈጥሮ ሓይልታት ንሱ እውን ንታሪክ ናይ ዓለም ናይ ሃገራት ጉዕዞ ዝቀያይር እዩ ቴክኖሎጂ ድማ ኣብ መወዳእታ ነቲ ኣነባብራን ባላንስ ኦፍ ፓወር ናይ ሃገራት ሓይለን ሚዛነንን ኣብዚ ነጥብታት እዚ ምርኮስ እዩ ቀፂልና ክንሪኦ ከለና እዞም ኩሎም ዝበልካዮም ነጥብታት ነዚ ሕጂ ዘለናዮ መድረክ ብኩሉ መንገዲ ፅፋዕ ስለ ዘሎ ናበይ ገፅና ንኸይድ ኣለና ትብል ይብሎ ኢላም ኣብ ተሓተትሉ ኣብ ዝሓተትሉ እንታይ ዝብላ ዘሎ እቲ ዘሎ ኩንነት ኣብ ኣሜሪካ ብዙሕ ጎደሎታት ከም ዘለናን እቲ ዶናልድ ትራምፕ ክገብሮ ዝደሊ ዘሎ ድማ ቅቡል እዩ ፕራክቲካል ድማ እዩ እቲ ፀገም ብኸመይ መንገዲ ትገብሮ እዩ ኢሉ እምበር ኣሜሪካ ፋብሪካታታ ውሽጢ ዓዲ ከተምፅእ ካብ ኩሉ ነገር ካብ ደገ ከተምፅኦ ዘይኮነስ ባዕላ ከተፍርዮ ክጅምር ኩሉ እዚ እቲ ስነ መጎት ቅቡል እዩ ዝኾነ ኣሜሪካ ክቕበሎ ዝኽእል እዩ ካልኦት ሃገራት እውን ዝቕበሎ እየን እቲ ፀገም ግን ነዚ ከተተግብር ምስቶም መሻርክትካ ይህምሂን ተዘራሪብካ ተመያይጥካ ንኩሉ ካብ ዘይጎድእ እቲ ቁጠባ ዓለም ዘይርብሽ ዲኻ ትገብሮ ወይስ በይንኻ ካብቲ በዓልካ ትፈጥሮ ዝነበርካ ንግዲ ፅቡቅ እዩ ክፉት ዕዳጋ ክህልወና ኣሎ እንካን ሃባን ክንብል ኣለና ማልቲላተራል ንኩሉና ከመሓድሩ ዝኽእሉ ትካላት ከም በዓል ዩኤን ድዩ ወርልድ ትሬድ ኦርጋናይዜሽን ድዩ ካልኦት ነዚኦም ኩሎም ኣማእኺልካ ዲኻ ትኸዶ ወይስ ንኩሉ እዚ በዓልካ ዝሃነፅካዮ ቀደም ጉሒፍካ ብወለንተኻ ዩኒላተራል ማለት እዩ ኣነ ዝደልዮ ጥራይ ብንዓይ ዝጥዕመኒ ክገብሮ እየ ብምባል ነቲ ናይ ዓለምና ኣካይዳ ናብ ረበሻ ትወስዶ ኣገዳሲ ነጥቢ ይብላ ኣሎ እዛ እሱ ዝብላ ዘሎ ሕጂ ኣብዚያ ነጥቢ ዝያዳ ክትግለፅ ስለ ትኽእል እያ ዘምፃልኩም ዘሎ is normally when stocks go down as much as they have, there's a flight to quality, and quality becomes defined as U.S. Treasuries and the U.S. dollar. In this particular downdraft in the market, we're seeing Treasury yields go up and the dollar weaken. Those. So እዚ ክኢላ ድማ እንታይ ይብላ ኣሎ መጀመርያ እዛ ዶናልድ ትራምፕ ዝገበራ ነጥቢ ኣብ ታሪክ ተመሊስና እንተሪእና እያ ንኩሉ
ሃገራት ናይ ዓለም ብሓደ መጥቃዕቲ ክትፍንወሉ ከለኻ ወይ እውን ነቲ ስቶክ ማርኬት ክትርብሾ ከለኻ ነቲ ካፒታል ማርኬት ዝበሃል ክትርብሾ ከለኻ መብዛሕትኡ ኢንቨስተር ናብ ሓደ ቦታ እዩ ዝጎይ ነይሩ ቅድሚ ሕጂ ኢሉ ከምዚ ዓይነት ፀገም ከጋጥም ከሎ ኣብ ግዜ ኮቪድ ይኹን ኣብ ግዜ 2008 ዘጋጠመ ፀገም ይኹን ቅድሚኡ ኣብ ዘጋጥም ዶት ኮም ባብል ዝበሃል ዝነበረ ኣብ ሰብዓታት መብዛሕትኡ ግዜ ኣብ ሓደ ነጥቢ ኢና ንወድቕ ኩልና ኢሉ ንሱ ድማ ኣብቲ ኳሊቲ ኢንቨስትመንት ዝበሃል ንሱ ድማ እቲ ዩኤስ ትሬጀሪስ ንኣሜሪካ መልቃሕ ማለት እዩ ቦንድ ናይ ኣሜሪካ ምግዛእ መህደሚ ነይሩ ኣብዚ እዋን እዚ ግን ብግምጣል ኢና ንርኢ ዘለና ኢሉ ኩሉ እቲ ስቶክ ማርኬት ተረቢሹ ንታሕቲ ኣብ ዝወርደሉ ዘሎ ሃገራት እንኮላይ ንዶላር ንኣሜሪካ መልቃሕ ክጠራጠሩ ንኣሜሪካ መሃብ ገንዘቦም ንኣሜሪካ ቦንድ ናይ ኣሜሪካ ምግዛእ ገዲፎሞ ብኸመይ ትሪኦ ድማ እቲ ይልድ ዝበሃል ተጠላብነት ናይ ቦንድ ናይ ኣሜሪካ ሪስክ ኮይኑ ስለተሰምዖም ንኣሜሪካ መልቃሕ ማለት ዝሓሰረ ዘይኮነ እናኸበረ ይኸይድ ኣሎ ንኣሜሪካ ድማ ንመንግስቲ ኣሜሪካ ንዕቡይ ዶናልድ ትራምፕ እታ ቀንዲ ትሕምማ ነጥቢ እንተላ እዛ ነጥቢ እዚኣ እያ ብዕዳ ዝነብር መንግስቲ ስለዝኾነ ኢንፊጅን ናቱ ቦንድ ብምሻጥ ስለዝነብር ነቲ ቦንድ እንድሕሪ ክብዎ ዘይክኢሎም ወይ እውን ነቲ ቦንድ ንክገብር ዋጋ ናቱ እንተኸቢርዎ እታ ቀዳመይቲ ትሕምሞም ነጥቢ እዚኣ እያ ዳትስ ዋይ ዓለምና ካብ ዶላር ተሃድማላ ዝብል ዘረባ ንስለ ዘረባ ዘይኮነ ብተግባር ይርአ ከም ዘሎ እዩ ዝነግር ዘሎ That's kind of an alarming trend. To me, that's flashing yellow that something is going on here more than just deleveraging. Okay, so now you have people asking the question, is the dollar no longer the reserve currency of the world? And my answer is that the dollar is still the reserve currency of the world. However, it is losing ground. So here's the dollar share as a global reserve currency since 2016. ከም ትሪእዎ ዘለኹም ዶላር ናይ ዓለምና ሪዘርቭ ከረንሲ ማለት ሃገራት ሃብትናተን ምቕማጥ ካብ ወለዶ ናብ ወለዶ ወይ ካብ ግዜ ናብ ግዜ ሃብትናተን ንመተሓላለፊ ዶላር ይጥቀሙ ወርቂ ይጥቀሙ ቢትኮይን ይጥቀሙ ካል ነገር ግን ዶላር ቁፅር ሓደ እዩ ዘሎ ብዓለም ዳርጋ እታ ቻርት ትሪእዋ ዘለኹም ግን ኣብ ቀደም ዝለዓለ ክኸውን ከሎ እናጎደለ ይኸይድ ከም ዘሎ ዝኾነ ንግስነት ይኹን ዝኾነ ይኹን ሪዘርቭ ካረንሲ ቅድሚ ዶላር መን ነይሩ ናይ ብሪቲሽ ፓውንድ ነይሩ ቅድሚ ጊልደር ዝበሃል ናይ ዳች ነይሩ ኩላቶም ዘርእይዎ ባህር እንተሎ ቀስ እናበሉ እናጎደሉ እዮም ዝኸዱ እምበር ኣብ ሓንቲ ለይቲ ዝቕየር ነገር የለን ስለዚ ናይ ዶላር ካብ 2016 ተሪእኻዮ ከመይ ኢሉ እቲ ፐርሰንቴጅ ኣብዚ እዋን እዚ ከባቢ 58% ይበፅሒ ዘሎ ቅድሚ 10 ዓመት 20 ዓመት ክሳብ 80% ናይ ዓለምና ሪዘርቭ ካረንሲ ዝነበረ ሕጂ ኣብ 58% ናይቲ ዓለምና ኮይኑ ኣሎ ምስ ግዜ ድማ እዚ እናንቆልቆለ ክኸይድ እዩ ከም መተካእታናቱ ድማ ሃገራት ዝተፈላለየ ምርጫታት ሬኮርድ ሌቨል ወርቂ ገዛ ከም ዘለዎ ሃገራት ከምኡ እውን ካልእ ምርጫታት ኣብዚ እዋን እዚ ኣሜሪካ ነዛ ምልክት እዚኣ ይርዩዋን የንብብዋን ስለ ዘለው ዳትስ ዋይ መንግስቲ ኣሜሪካ ብዝተቐላጠፈ ናብ ቢትኮይን ዝጎይ ዘሎ ነቲ ቢትኮይን ክመልኮይ ዝሓስብ ዘሎ ኣይ ሪሊ ሆፕ ሃገራት ነዚ ነገር እዚ ተረዲአን ማዕር ኣሜሪካ ተጓየን ዝኣኽለን ክሕዛ ተደየለ ፅባሕ ንጎ ነዚ ዶላር እዚ ምስ ቢትኮይን ተሓዊሶም መናሓዋሩ እውን ከምኡ ኢሎም ክቕፅሉ ይኽእሉ እዮም በዓል ኤርትራ ወይ እተን ካልኦት ናእሽተ ሃገራት እየን ክተርፋ ዝኽእላ እምበር ቻይና ኣሜሪካ እንታይ ትገብር ፅቡቅ ገይሮም ዝከታተልዎ እዮም ሓደ ኣደኖ ኣሽሓት ኤክስፐርትስ ኣለው ኣብቲ መንግስቲ ቻይና ኮፍ ኢሎም ነቲ ምንቅስቃስ ናይ ኣሜሪካ ኣቀዲሞም እንታይ ክገብሩ ይኽእሉ እሞ ቀዲሞሞም ስጉምቲ ዝገብሩ ነዚኣ ድማ ብካልእ መንገዲ ከርእየኩም እየ ስለዚ እቲ ዘሎ ሪዘርቭ ከረንሲ ደረጃ ናይ ኣሜሪካ ናይ ዶላር ማለት እዩ እናንቆልቆለ ክኸይድ ከሎ ሃገራት ዝተፈላለየ ምርጫ ክህልወን እዩ ኣሜሪካ ንኤርትራ እገዳ ኣውሪዳትላ ዘላ ወይ እውን እቲ እገዳ ኣዝዩ ሃሳይ ክኸውን ዝኽኣለ ካብ ዶላር ወፃኢ ንግዲ ንክትገብር ከቢድ ስለ ዝኾነ እዩ እንድሕር እዚ ናይ ዶላር ደረጃ እናጎደለ ኸይዱ ግን ካልኦት ነገራት ናይ ቻይና ባጤራ ድዩ ናይ ስዑድያ ባጤራ ድዩ ናይ ካልኦት ባጤራታት ጌርካ ንክትነግድ ዝቐለለ ይኸውን ዶላር ጥራይካ ኣይኮነን ዝጎድል ዘሎ እንኮላይ ኤውሮጳ ይረእይዎ ብታሕቲ ናይ ዩሮ ናይ ኤውሮጳ እውን ንሱ እውን ተደላይነት ናቱ ኣብ ቁጠባ ናይ ዓለም እናጎደለ እዩ ዝኸይድ ዘሎ ኣብ ታሕቲ ሃሳሳት ተሪኢኹም ናይ ቻይና እውን ከምቲ ዝድለ ንላዕሊ ይኸይድ የለን እዚ ኸ እንታይ ዘርእየካ ሃገራት ዝተፈላለዩ ባጤራታት ንክገዛ ይፍትና ኣለዋ ናይ ሓደ ሃገር ዘይኮነስ ዝተፈላለዩ ምርጫታት ኩሉ እዚ ንሪኦ ዘለና ባጤራታት ናይ ጃፓን ትሪእዎ ኣለኹም ትፅልም ዝበለ እዩ ናይ ዩኬ ፓውንድ ኣሎ ካልኦት ባጤራታት ተመሳሳሊ ኣብ ጥቃጥቃ ዳ እምበር ብቕፅበት ዝዓቢ የለን ሕጂ ኣብዚ ኣብ ታሕቲ ዘሎ ደረጃ ስዊስ ተሪኢኹሞ ኩሉ ግዜ ኮንስታንት ክኸውን እዮም ዝደልይዎ ስዊስ ላዕልን ታሕትን ክኸውን ኣይደልይዎን እዮም ዋላ እኳ እቲ ካረንሲ ገለ ካብቶም ስቴብል ካረንሲታት ኣብ ዓለም ተደለይትን እንተኾነ ብተደላይነት ናቱ ኣብ ዓለም ዝያዳ ተደላይ ክኸውን ኣይደልይዎን እዮም ነቲ ኤክስፖርት ሴክተር ናቶም ስለ ዝሃርመሎም እንኮላይ ቻይና ባጤራ ናቶም ከምም ዶላር ክኸውን ኣይደልይዎን እዮም ስለምንታይ ባጤራ ናትካ ንላዕሊ ተደይቡ ኣብ ኤክስፖርት ወይ ግን ነገራት ሰደድ ንደገ ክሰድድ ከለኻ ሕማቕ እዩ ዝኸውን ስለዚ ሃገራት እንተኽኢለን ባጤራ ናተን ድኹም ክኾኑ እየን ዝደልያ
weakening currency ንኤክስፖርት ብጣዕሚ ሓጋዚ እዩ strong currency ድማ ገለገለ ኣሎ ሕጂ ኣብዚ ዝሓለፈ ናይ ኤርትራ ባጤራ ሓያል እዩ ዝብል ሓደ ናይ ፎርብስ ወፂኡ ነይሩስ ከምዚ ዓብዪ ዓወት ጌርና ንዛረበሉ ዝነበርና ነው ሓደ currency stable ክኸውን ዘለዎ እምበር ክሕይል ፅቡቅ ኣይኮነን ሓደ ባጤራ አንጻር ዶላር ኣፅዩ ንሓየለ እንድሕር መፅዩ ኤክስፖርት ናትካ እናደኸመ እዩ ዝኸይድ ምክንያቱ ንብረት ናትካ ተደላይ ኣይኮነን ብዶላር ደረጃ ክቅየር ከሎ ተደላይ ኣይከውን እዩ ስለዚ በዓል ስዊስ ቢልዮናት ገንዘባት ናጥፋ ኣብቲ ዕዳጋ ናተን ባጤራ ድኹም ንክኸውን እየን ዝገብራ ተርጅሙ እናደኸመ ክኸይድ እየን ዝደልያ ምክንያቱ ኤክስፖርት ክገብሩ ስለ ዝደልዩ ቻይና ድማ ኩሉ ግዜ ባጤራ ናቶም ድኹም ክኸውን እዮም ዝደልዩ ኤክስፖርት ንክገብሩ ምንታት ከምኡ እውን ኣሜሪካ እዚ ሕጂ ትገብሮ ዘላ ነቲ ባጤራ ናታ ድኹም ክትገብሮ ትደሊ ከም ዘላ እውን ይንገር እዩ ኦኬ እምቆት ዘለዎ ቁጠባዊ ትንተና ኢና ንርኢ ዘለና ተራ ነገር ኣይኮነን ሕጂ እንታይ ከረየኩም ደልየ ኣለኹ ኩሉ እዚ ፖሊሲታት እዚ ናበይ ክወስደና ከም ዝኽእል ንምርድኡ ዝኣክል ኣብዚኣ እታ ዝዓበየትን ዝመረረትን ፅፍዒት ናይ ቻይናን ኣሜሪካ ኮይና ዘላ ስምዑዋ Developing trade war between the United States and China keeps ratcheting up. There are reports tonight China has suspended exports of rare earth minerals critical to automakers, semiconductor companies, and military contractors. And Commerce Secretary Howard Lutnick said today that the electronics the administration exempted from reciprocal tariffs on Friday could be subject to different levies in the future. Earlier, I spoke with Katrina Northrup, China correspondent for the Washington Post. I asked her about the and this is one of the most interesting concept ኣብቲ mainstream media ብዙሕ ግዜ ክንሰምዖ ዘይንኽእል ስለምንታይ ክነግሩ ኣይደልዩን እዮም ኣሜሪካ ነዚ ነገር እዚ ሰብ ክፈልጦ ብዙሕ ግዜ ኣይደልዩን እዮም what is that እንታይ ትነጥቢ እዚ ሓበሬታ እዚ ኣብ ኣሜሪካ ኣብዚ እዋን እዚ ዶናልድ ትራምፕ እታ ዝያዳ ተሰሚዓቶ ዘላ ነጥቢ ካብዚ ኩሉ ቻይና ትገብሮ ዘላ ስጉምቲ ኩሉ ኣገዳሲ እንድዩ ግን እዚኣ ስጉምቲ እዚኣ ግን ዝያዳ ንኣሜሪካ ትሕምማ ዘላ ስጉምቲ እዮም ዝብሉ ቻይና just cut off rare earth magnets and US factories are sweating እዚ እንታይ ዝብል ዘሎ ሓደ ካብቶም ናይ ኣሜሪካ ፋናቲስቲክ ዝኾነ ደጋፊ እዩ እዚ ጃብ ኤክስፖስ ገይርዎ ምስ በዓል ኢሎን ማስክ ቀረባ ርክብ ዘለዎም እዮም እንታይ ዝብል ዘሎ ቻይና ንኣሜሪካ ነዚ ሕጂ ትገብሮ ዘላ ንነዊሕ ዓመታት እዮም ፕላን ገይሮም ዝፀኒሖም እንታይ ማለት እዩ ኣሜሪካ ኣብ ነፍሲ ወከፍ ምዕራፍ እንታይ ዓይነት ስጉምቲ ክትገብር ትኽእል ተዳልዮም እዮም ነይሮም እቲ ክገብርዎ ዝኽእሉ ስጉምትታት ናይ ኣሜሪካ ብኸመይ ክብድህዎ ይኽእሉ እሱ እንታይ ዓይነት ስጉምቲ ኣንጻሩ ክገብሩ ይኽእሉ እናተዳለዉ እናሓሰቡን እዮም ፀኒሖም እዚ ሬር ኤርት ሚነራልስ ዝበሃል ቁሩብ ታሕቲ ውረድ ኢልኩም ተሪኢኹሞ ንምንታይ ዝጠቅም ድሕሪ ኢልኩምኒ ንኣብነት so China stopped sending rare earth those tiny mighty blah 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 ይብላሉ ንምንታይ ንጥቀመሎም electric cars ምስኡ ዝተሓሓዝ batteries fighter jets drones missiles even cars steering ስለዚ ኣገደስቲ ማዕድናት እዮም ካብ ቻይና ወፃኢ ድማ ክትረኽቦም ኣይትኽእልኒ ኢኻ እዚኦም ስለዚ እቲ ባእታታት ንክትሰርሕ ኣመን ኣገዳሲ ዝኾነ እዩ why Trump dropped new tariffs China didn't like that so they are like cool story enjoy building stuff without our magnets ስለዚ ቻይና ግብረ መልሲ ትህብ ዘላ ኣብ ታሕትን ተሪኹሞ ኣብ ራብዓይ ፓራግራፍ ተሪኹሞ here is the wildest part ብለኩም ኣሎ China makes 90% of the world's rare earth magnets and refines 100% of the heavy duty ones basically they got the world supply on lock and they just slammed the door ስለዚ ነቲ rare earth ዝበሃል ፍላይ እዚ ማግኔት ዝበሃል ነቲ ቀንዲ ማኒፋክቸሪንግ ናይ ቴክኖሎጂ ዘድሊ 900 ቻይና እያ ተውፅኦ ካብ መሬታ ዕደና ናቱ ቻይና እያ ትገብሮ 100% ምፅራይ ናቱ ማዕድን ክትረኽቦ ትኽእል ኢኻ ምፅራይ ናቱ ኣብዚ እዋን እዚ ግን ቻይና ጥራይ ትገብሮ 100 ስለዚ ካብ ቻይና ወፃኢ ዝኾነ ክትገብር ኣይትኽእልኒ ኢኻ ምናልባት ኣዝዩ ክቡር ነገር ከይከውን ይኽእል እዩ ብዘይሱ ግን እቲ ቴክኖሎጂ ክኸይድ ኣይክእልኒ እዩ ስለዚ ዶናልድ ትራምፕ ተንበርኪኹ እግሪ ናይ ቻይና ክስዕም ጥራይ ዘለዎ ካል ኣማራፂ የብሉን ብከምዚ መንገዲ ንቻይና ክኣስራ ኣይክእልኒ ዘሎ ምክንያቱ ቅድሚ ዝነበረ ጆ ባይደን ገይርዎ እዩ ኣሜሪካ ንቻይና ብምንታይ ትሓንቃ ነይራ ክትሓንቃ ትፍትን ነይራ ፈቲናን ፅዒራን ድማ በቲ ቺፕስ ዝበሃል sophisticated modernity latest chips ናይ በዓል ኤንቪዲያ ናብ ኣሜሪካ ናብ ቻይና ከምዚኣቱ ገይሮም ኩሉ እቲ መሸንቆኻ ፅቡቅ ገይሮም ንዓመታት ሰሪሖም እዮም ቻይና ድማ ካብኡ ንክወፁ ክብሉ ፈጠራውነት ድሕሪ ፈጠራውነት ምባል ሓደሽቲ ቺፕስ ናምፁ ሽግሮም ፈቲሖም ክሳብ ሕጂ ይቕፅሉ ኣለዉ በንፃሩ the wildest part ዝብላ ዘሎ እዚኣ ኣሜሪካ ንቻይና ኣብ ጎረሮኣ ጠጠው ኢሎም ከለዉ ሓደ መዓልቲ ቻይና ተገምጢሎም ኣብ ጎረሮና ክመፁ ክእሉ እዮም ኢሎም ሓሲቦም ኣይፈልጥን እዮም እዚ ኸ እንታይ ደርየካ ካብ መጠን ዝሓለፈ ትዕቢት
ترجم لهم نحن دليتنا نقبر نغل أنصارنا جن زخون السجون تزوست حيلي يلن كابز بلنبر نسخة بقرر روح يسكي هذا اللي حسب عدل انت رقيبو نسو بقرر روحا خزا كخمس خلك أي تحسبن ديخا ويونعو زا أكل إنفستمنت هاي تقبرن ديخا ديلكا نو أي قبرون يوم سلازي حجي تي ناي دونالد ترامب محضرة قرص بحال دونالد ترامب تنتزيا زخونه بوليسيز كتكاتاتل زلو that's why دما ولاتهم قربتناتو بحال ناي ابل مايكروسوفت تسلا كلاتهم قدفيهم زبلوا زلو እዚ ነገር እዚ ኣብ ሎንግ ተርም ንዓና እውን ካስየና ዝኽእል ይብልዎ ኣለዉ ስለዚ እቲ ናይ ካር ኢንዱስትሪ ናቶም ዲፈንስ ኮንትራክተርስ ልዕሊ ኩሉ ኣፅዋር ዘፍሪ ካምፓኒታት ናቶም ሽግር ኣጋጢሞም ኣሎ ምስ ሰማዕኩሲ ብሓጎስ እኳ ኣመና እኳ ተሓጒሰ ኣፅዋር ዘፍሪ ካምፓኒታት ናይ ኣሜሪካ ሽግር ከጋጥሞ መቸም ናይ ዝበዝሐ ሰብ ፀሎት ክኸውን ከሎ ናይ ፈለስጢማውያን ነቶም ኣብ ቃዛ ዝቕዘፉ ዘለዉ ናቶም ፀሎት ይቐዳማይ ተርጅምሎም ናቶም ጥታቶም ፀሎት ይቐዳማይ ስለዚ እንኳ እሳቶም ሲ ኣበዮም ግን እሶም መኻዚኑ ኣኪቦም ይህልው እዮም ኣያሺ ይኮኑ እንቶም ንሕጂ ዝኣኽሎም ይህልዎም እዩ ምስ ግዜ ግን ንዶናልድ ትራምፕ ንቻይና ለሚኖም ድዮም ገለ ገይሮም መንገዲ ክረኽቡ እዮም በዚ ንሪኦ ዘለና መንገዲ እቲ ክርዳኣና ዝደልዮ ዘለኹ ኣነ ቻይና ነዚ ሕጂ ኣትያቶ ዘላ ውድድር ካብ ዜሮ ተበጊሶም ወይ ከዓ ሃንደበት ኣይኮኑም መፅኦም ሓንቲ ጥቕሲ ኣብ ሶሻል ሚድያ ትዘውር ዘላ እያ እንታይ ሳንሱ ዝፀሓፈ እያ The opportunity of defeating the enemy is provided by the enemy itself. ሓደ ግዜ ንፀላኢኻ ክትስዕረሉ ትኽእል ኣጋጣሚ ፀላኢኻ ባዕሉ መድረክ ክኸፍተልካ ከሎ እዩ ባዕልካ ፕሮፓጋንዳ ከይገበርካ ነቲ ኩናት ከይጀመርካ ሽግር ከይፀዋዕካ ባዕሉ ነቲ ውጥቀቱ ከቀላጥፎ ከሎ ኢና ንርኢ ዘለና ትብል እዛ ጥቕሲ እዚኣ ብዙሓት ቻይናውያን ሸር ዝገብርዋ ርኢ ኣለኹ ኤግዛክትሊ ካብ ኢትዮጵያ ዝመፅእ ዘሎ ሕቶ ድማ ነዚያ ትመስል ኣብይ ኣሕመድን ኢትዮጵያን ዝገብርዎ ዘለዎ ኣንፃር ኤርትራ again لك كم تحوحت أكلتشان إسراء بعلو بزفترو كويناتن عندران نسعرتون نتفاعتون زي صراحة هجي ما أبي بعلو بزفترو زلو عندرا أبتا قد قوات بعلو كأتواي خليل سودو بينو خينو چايناويان ببزح الشيرز قبروا زلو نتبيع هجي أزين ريوزا لنا كله نت الدايناميكس نا عالميو من البات أبنك دي أبشرك النت رايزة تبكرك مسلكم يخليو حانت نقر في اللاين دكنستيو زياد كسمعوها 38. This packing bag at Hermes Boutique will cost you 38,000 USD. But what is the real cost out of the factory? Today, I'm going to break it down in front of you, step by step. First thing first, Hermes only use the leathers from the... This packing bag at Hermes Boutique will cost you 38. እዚ ቦርሳ እዚ ትሪኦ ኣለኹም ደቂ ኣንስትዮ እኳ ሓደ ግዜ ስንዲ ማለት I know I'm really sorry እዛ ቦርሳ እዚኣ ሲ 38,000 ይዋጋኣ ብክንደይ ከተሽራሕ እስከ بحضر زبالة بيركنز بحال I think I don't know نزيا بورزات تونن إيرتراوي تلد تخون كمان I'm still wondering انت حر الله خوي ناس كم قال لكم تفلتوا أنت اللهم نقروني دويلنا ولا تيسسي انتي تسمعك سلاسن شو من تنشحن حدا بورصة كفل غلا قبل هيدا اللي I really doubt it إيرتراوي قال نسيتي أي سلاسن شو من تنشح بورصة كلوا كاب تشاينا هيدا ما دمت تشايناويان لنك أنا حدا عابا كويناتي ما ويجوم زلو أزعجي نزيا بورصة زيا بيركنز بحال قال كابتي توب اند نايتم مالتي مليونيراتن اوف كورس نحري حنت سبعايا بليونير كوين وين سا بليونير تخوينا سي 38 شحن بورصة مدفع مالت تقام يبلون مالت نحنا كمان 7 4 شحنا تخفل غلو كوناي 300 تزغززلو بليونير نزي تغزي مالت كو دارك 5 سنتيم كم مدفع يجن زوم تشايناويان امريكان تشاينان كم دما اوروباويانن ኣብ ልዕሊ ቻይናውያን ካምፓኒታት ዝገብርዎ ዘሎ ስጉምቲ ስለ ተረድኦም ነቲ ቦርሳታት እቲ ብሕሱር ዝሰርሑ ዝነበሩ እንታይ ክብሉ ጀሚሮም ኣለዉ ነዚ ቦርሳ እዚ እታ ሎጎ ናይ ፐርኪንስ ጥራይ ዘላታ ናይ ሉዊ ቪቶ ናይ ጉቺ ናይ ፕራዳ እቲ ሎጎ ጥራይ ዝቕመጥ እምበር ኩሉ በዓልና ኢና ንሰርሖ እናበሉ ነፍሲ ወከፍ ዲቴይል ናይቲ ታሽሙ ባዕሎም ከም ሰርሕዎን ኣብ መወዳእታ ዋጋ ናይዛ ቦርሳ እዚኣ ድማ 500 ይዋጋ ኢሉ ኩሉ እቲ ማቴሪያል ናታ ክቡርን ዝበለፀን ስለ ዝኾነ ካበይ ከም ዝምፅዎ ኤቭሪቲንግ እዮም ዝገልፁ ስለዚ 38,000 ድሽየጥ ንሕና ብ1400 ኢና ንሰርሖ በት ዝበለፀ ማቴሪያል ኢሉ ንሰብ ይነግር ኣሎ ስለዚ ነዚ ቦርሳ እዚ ብዘይታ ሎጎ ናይቲ ካምፓኒ ፐርኪንስ ዝብል ዋላ እቲ ሎጎ ናይቲ ካምፓኒ ኣሊኻ ብ1400 ክትገዝኦ ትኽእል ኢኻ ኢማጅን ብ1400 ገዚኦም 38,000 ክሸጥዎ ከለዉ ግን ንምንታይ መኽሰብ ኣለዎም ማይ ጉድነስ ካብዚ ንላዕሊ ፕሮፊታብል ካምፓኒ የለን ኣብ ፍራንስ ዘሎ ካምፓኒታት ናይ ፋሽን ኣብ ጣልያን ዘሎ ናይ ፋሽን ካምፓኒታት ሓደ መዓልቲ ኣብ ዝቐረባ ዝዓበየ ሪያሊቲ ቼክ ከጋጥሞም ከም ዝኾነ ክርዳእኩም ክኽእል ኣሎ
زي بحصر زبالة نتا فيديو أبزي أبدحريت تغليل كزارب كله زي شحن 400 يا تواجنا تكسر واخلو بشحن 400 ويتغلال شحن 395 زبزوا كامبانينا أوروبا ويا أمريكا 38 شح يشتوا له زيجي نورمالي اب ماركتينج مالت تناتكا اند يوزر بليونر تخينو تم بليونرات لك كمان انا 30 قرش انا قلت 10 قرش غزي دلينيوم تم دك تبعتي كو يخدنون يومكم اتندك نسيون قرب فليز بالك خدنا سلاز دالي اي تفاشن زياده دك نسيو تراي فوكس قبر ምናልባት ነተን ደቂ ኣንስትዮናትና ንኽትልብማ ወይ ነተን ብፍላይ ኣብ ክቡር ትወያ ዘለኽን እዚኣ ጓል እዚኣ ቁርብ ትምህርቲ ከምዚ ትሪእዎን ዘለኹን እዚአን ቦርሳታት እዚኣተን ኣብ ኤውሮጳ ክሽየጣ ከለዋ ኣብ ኣሜሪካ ክሽየጡ ከለዉ ከክንደይ ይኸውን ዋጋን እስከግምት ሃባኒ ደቂ ኣንስትዮናትናተን ፋሽን ትፈልጣ ኣብ ቻይና ግን ብ$2 እዮም ዝሸጥዎ ነዚ ቦርሳታት እዚ ካብቲ ብ$2 ዝመፀ እዞም ዘረባ ዝዛረቡ ዘለዉ ሕጂ ስለምንታይ እዮም ከምኡ ዝገብሩ ዘለዉ ተን ካምፓኒታት ታሪፍ ስለ ዝወፀን ኣይንወስዶን ኢና ክብላ ስለ ዝጀመራ ፋብሪካታት ኣብ ኢዶም ስለ ዘሎ ብቐጥታ ነቲ ሰብ ብዝጥዕመ መንገዲ ወላ 100% ታሪፍ ይኹን ወላ 200 ቅርሺ 200 ታሪፍ ተገይርካሉ 8 ቅርሺ ክበፅሕ ዝኽእል ስለዚ ከዋፅኣካ እዩ ካብዚኦም ንኽትገዝኦ ብሽሕን 400 ዝሰርሕዎ ቦርሳ 38,000 ዝሽየጥ ተኮይኑ ንስኻ ኣይዶነ ወላ ብ2,000 ታሪፍ ከፊልካ ተምፂኻዮ ዋፅኣካ እቲ ፅሉል ዝኾነ ንዑ ገዚ ዝደሊ እምበር ኣነ እኳ እዛ ናይ 2 ቅርሺ እታ ዝበለፀት ኮይና እያ ትስምዓኒ ስለምንታይ ከምኡ ዝብል ዘለኹ ናይ 300 ቦርሳ ሒዝካ 30 ቅርሺ ሒዝካ ልትኸይድ ተኮይንካ እኮ ንዓይ ፅሉል እንዲ ካብ ፅሉል ፈልያ ይርዮን እየ ትሰብ ፖርቶፎሊዮ ናትካ ናይ 500 ኣብ ውሽጢ ዘሎ ግን 50 ቅርሺ እንድሕሪ ኮይኑ for me you are just an idiot ማለቲ ካልእ ትርጉም ኣይቦን ያኔ 500 ኣብ ናይ 5 ቅርሺ ፖርቶፎሊዮ ክትገብሮ እዩ ዝግባኣካ ወይ 5,000 ኣብ ናይ 50 ቅርሺ ቦርሳ ክትገብረለካ እምበር 2,000 ንቦርሳ ከፊልካ 30 ቅርሺ ኣብ ኢቲኻ ወይ ሶፍትን ማስቲካን ጌርካሉ ክትከይሲ it doesn't make any sense ግን ይርዳኒ ኢኻ ናይ ፋሽን ኣነ ናይ ፋሽኒስታ ስለ ዘይኮንኩ ይርዳኒ ኣነ ከምንተይለኩም ሕማቕ ኣይስማዓኩም እቶም ሰባት but the reality is እዞም ናይ ቻይና ካምፓኒታት ሓደ ዓብይ ብርቱዕ ዝኾነ ኩናት ኣዊጆም ኣለዉ መን እዩ ነዚ ኩናት እዚ ክዕወተሉ መን እዩ ክስዕሮ we don't know ሕጂ ንመለስ ናብቲ ኢሊት ናይ ኣሜሪካ እንታይ ይብል ኣሎ ንኽርዳእና ዝኣክል hailed around the world after insisting that he would not budge on his tariffs and branding anyone who urged him to do so as a panican, a new party based on weak and stupid people. Donald Trump reversed course and paused his massive reciprocal tariffs for 90 days, except on China, while he negotiates deals with foreign countries. But sighs of relief may be premature. For one, America's tariffs are still at 100-plus-year high by one measure. According to the Americans' deal, tariff negotiations will inevitably result in an orgy of corruption. The American economy is እንታይ ዝብል ዘሎ ፍሬድ ዘከርያ እዚ ኩሉ ዶናልድ ትራምፕ ኣታታትይዎ ዘሎ ፖሊሲ ድሕሪ ዝተወሰነ ግዜ ናብ ብልሽውና ክኸይድ እዩ ምክንያቱ ናይቲ ታሪፍ ለውጢ ንምግባር ክግበር ከሎ ሓደ ነቲ ሓደ ለውጢ ክገብር ከሎ ዶናልድ ትራምፕ ነቶም ንዑ ዝኸፍልዎ ዝነበሩ ኣብቲ ናቱ ምርጫ ወይ እውን ምስ ሪፓብሊካን ቤይ ዝርክብ ዘለዎም ካምፓኒታት መጀመርያ ንዓታቶም ብዘርብሕ መንገዲ ጥራይ ፖሊሲ ክጅምር ኣብነት ናቱ ኣብ ልዕሊ ናይ ኤሌክትሮኒክስ ካምፓኒታት ዝነበረ ናይ ኤሌክትሮኒክስ ናይ ኣፕል ናይ ስማርትፎንስ ዝነበረ ታሪፍ ኣጉዲልየ ኣለኹ ክብል ከሎ ንዓታቶም ንኸርብሕ ኢሉ ንኻልኦት ክሃሲ ይኽእል እዩ ነቶም ምስ ርክብ ንዘለዎም ግን ንኽጠቅም ክፍትን ከም ዝኽእል እዩ ዝነግረና ዘሎ ኣጋይን ንብልሽውና ኣፍ ደገ ዝኸፍት ስጉምቲ ከም ዝኾነ እዩ ዝነግር ዘሎ ኣብ ኣሜሪካ ብልሽውና የለን ዘይበልውን ታሓቲ ብልሽውና ዘለናየን ኢሎም ኦፍኮርስ ብልሽውና ኣለዎም ግን እቲ ፀብፃብ ናይ ብልሽውና ዘውፅእ ትካላት ናይ ኣሜሪካ ስለ ዝኾነ ንኣሜሪካ ገዲፍ እዩ ሕጊ ንዓኹም ሕጊ ንዓና ግን ሕጊ ዝበሃል የለን ወይ እውን ንዓና ሕማቕ ፕረስ ዝበሃል የለን ብምባል ንኻልኦት ከም ድሌቶም ክውንጅሉ ኣብ ኢዶም ንዘሎ ፀገም ግን ሸለል ኢሉ ዝኸይድ ሲስተም እዮም ክሬት ገይሮም ምናልባት ኣብ ዓለምሲ ኩሉ ግዜ ሕማቕ ኣይትዛረብን ኢኻ ሓደ ግዜ ቁም ነገር ዝዛረቡ ድማ ንስማዕ ኣብዚ Last speech, in your role as Secretary of State, you talked about Germany and Japan being our closest allies. Yeah. We are now apparently in some form of negotiation or conversation with Japan over these tariffs. Mm-hmm. What do you think the relationship ultimately looks like after this? And do you think that the toothpaste is out of the tube, that the relationship has fundamentally changed at all for countries where we were allies or are allies, whether it's Germany or Japan or the UK, given what's happened here even just the past week? Look, one of the most
ትሪቦ ዘለኹም ብሊንከን በሃል ሚኒስትር ጉዳያት ወፃኢ ኣብ ዘበነ ጆ ባይደን ዝነበረ እዩ ኣነ እኳ ፕሬዚደንት ናይቲ ሃገር ዝነበረ እዩ ወይ ፍርቂ ፕሬዚደንት ዝነበረ ክብሎ ይኽእል ምክንያቱ ጆ ባይደን የመሓድር ነይሩ ኢልካ ክትመጉት እውን ክብድ ዝበለ ነጥቢ ኮይኑ ስለ ዝስማዓኒ እምበር ኣብዚ ሕጂ ንሱ ድሕሪ ዝተወሰነ ኣዋርሕ ካብ ስልጣን ምእላዩ ነዚ ሕጂ ዘሎ ነውፂ ኣብ ግምት ብምእታው እዚ ዶናልድ ትራምፕ ዝኽተሎ ዘሎ ፖሊሲ ንቻይና ይኹን ራሽያ እስከድሓንግደፎ ነቶም ፈተውትና ንብሎም ዘለና ከም ኤሮፓ ጀርመን ከም ጃፓን ዝኣመሰሉ ዝገብሮ ዘሎ ኣካይዳ እንታይ ዓይነት ፀቕጢ ይፈጥረሎም ኣሎ ብድሕሪ መጋረጃ ድማ እንታይ ኣተሓሳስባ ክህልዎም ይኽእል ደድሕሪ ኣሜሪካ ከም ቀደም ተጎቲቶም ክኸዱ ይኽእሉ ዶ ወይስ ካልእ ምርጫን ካልእ ነገራትን ከቋምቱ ይኽእሉ ንዝብል ሕቶ እዩ ዝምልስ ዘሎ Extraordinary developments over the last 80 years, which in the sweep of human history is not a lot, is the fact that over the last 4 years when I was on the job, probably our two closest partners were Germany and Japan. That's an incredible story. The idea that we would put that in doubt is deeply disturbing. Do you think it's genuinely in doubt, or do you think that this is something that can be walked back from? Look, something has been, I think, irretrievably lost. Now, fundamentally, they still have strong interests, and we, of course, have a strong interest in both partnerships. But this question of trust, which is the foundation of the partnership, that has now been called into question. And so even if they think, well, maybe we'll get someone down እንታይ ዝብሎ ዘሎ ናይ ብሓቀዶ ተበዲሎም ካብ ኣሜሪካ ተነፂሎም ክኸዱ ይኽእሉ ወይስ ሳክት ንስለ ዘረባ ንስለ ነገርን ይክኸውን ዝኽእል ይብሎ ኣሎ ብርግፅ እቲ እምነት ኣብ ልዕሊ ኣሜሪካ ዝነበሮም ተተንኪፉ ከም ዘሎ ንሱ ጠፊኡ ከም ዘሎን ክርዳእና ክኽእል ኣሎ ኢሉ ንኣሜሪካ ኣመሓዳሪ መራሒ ክቕየር ክእል ፖለቲካ ክቕየር ክእል ግን ሓደ ነገር ግን ካብ ኣሜሪካ ጠቕላላ ተበቲኾም ክህሉ ይክእሉን እዮም ምክንያቱ ንዓታቶም ኳላይ ረብሓ ስለ ዘይብሉ ኣብ ኣሜሪካ ዝነበሮም ተዓሚቱ ዝተዓመተ እምነት ግን ሓንሳብ እናሓዋሩን ተኣሊኮም ዘሎ እዩ ዝነገር ዘሎ ውፅኢት ናቱ ጃፓን ትሬጀሪስ ናይ ኣሜሪካ ቦንድ ናይ ኣሜሪካ ክሸይጥ ብምጅማር ንዶናልድ ትራምፕ ፖሊሲ ናቱ ከም ዝቕይር ዝገበረቶ ሃገር ምዃና ይንገር ኣሎ ጀርመን ድማ ወርቂ ናቶም ኣብ ኣሜሪካ ተቐሚጡ ዝነበረ ንክወስድዎ ሲሪየስሊ ሓሳብ የሰላስሉ ከም ዘለውን ካብ ኣሜሪካ ዝተፈንተተ ወታደራዊ ዓቕሚ ናይ ኤሮፓን ናይ ጀርመንን ንክሃንፁ ይፍትኑ ከም ዘለውን ኩሉ እዚ ድማ እንታይ ደረካ እምነት ኣብ ልዕሊ ኣሜሪካ ዝነበረ ከም ዝተኣለየ እዩ ዝነገር ኣሜሪካ ግን እዚ ዘሰክፎም ይመስልካ ነው እዚያ ስምዑ ሕጂ about the trip and what are the most important takeaways that we need to understand about the Panama Canal? Well, President Trump said in his State of the Union address, China has too much influence over the Panama Canal and America's going to take it back. And that's exactly what I was charged to do, what we're continuing to do. China's influence cannot control our own backyard, especially a critical waterway, key terrain like the Panama Canal. You mentioned 40% of ships are U.S. ships, 75% are going to or from a port. So we were able to secure two historic agreements. One with the Panama Canal Authority, that our ships, our military vessels and auxiliary vessels will travel ፓናማ ካናል ዝበሃል ሓደ ካብቶም ፍላሽ ፖይንትስ ዝበሃል ዘሎ እዩ ኣብ መንጎ ኣሜሪካን ቻይናን ዓብይ ወጥሪ ዝገብር ዘሎ ኣሜሪካ ድማ ብሓውሲ ወተሃደራዊ ስጉምቲ እውን ንክወስዱ ይዳለዉ ከም ዘለውን ስለተፈልጠ እቲ ፓናማ ዝበሃል ንቻይና ገዲፉ ምስ ኣሜሪካ ዝበልኮሞ ግበሩ ክብል ጀሚሩ ኣሎ ምክንያቱ ዶናልድ ትራምፕ ሓደ ትእዛዝ ከም ዘመሓላለፈ እዩ ዝንገር ዘሎ ምዛ ተሓሒዘ ሓንቲ ሪፖርት ፅኒሕ ለክበኩም ኢትዮጵያውያን ብከመይ ይጥቀመሉ ኣለዉ ነዚ ጉዳይ እዚ ስለዚ ኣጋይን ኣብ ፓናማ ዝበሃል ነቲ ናይ ቻይና ዝነበረ ፅልዋ ምሒቆም ከኣልይዎ ኣሜሪካ ብምሉእ ሓይሎም እዮም ዝንቀሳቀሱ ዘለዉ ዶናልድ ትራምፕ ኣብ ስልጣን ምስ መፀ ገለ ካብተን ታርጌት ዝገበረን ነዚ ፓናማ ካናል ዝበሃልን ግሪንላንድ ዝበሃልን ካናዳን እየን ነይረን ነዘን ሰለስቲአንሲ ንካናዳ መበል 51 ስቴት ክገብረያ ኢሉ ሓውሲ ጆክ ገይሩ ምፅኢዋ ግን ተደጋጋሚ ኣቢልዋ ለንቀነኳ ምስ ዘለዎ ሽግር ነቲ ካናዳ ገዲፍዋ ከም ዘሎ ኢና ንርኢ ዘለና ንግሪንላንድ ግን ከምዘይገድፋ ሓቢሩ ኣሎ ነዚ ፓናማ ግን ሲሪየስሊ ስጉምቲ ክወስድ ጀሚሩ ከም ዘሎን ሚኒስትር ምክልኻል ናቱ ንክንደይ መዓልቲ ኣብኡ ብዙሕ ዲልስ ገይሩ ኩሉ እቲ ቻይና ዝነበረ ፅልዋ ክድምስስዎ ይፍትኑ ከም ዘለውን ቻይና ድማ ጌራቶ ዘላ ኮንትራት ገሊዩ ብቐሊሉ ክትገድፎ ከም ዘይትደሊ ነጊራቶም ኣላ ስለዚ ውይቲ ሰም ኣብ መንጎ ክልቲኦም ዘሎ ሓይልታት ቻይናን ኣሜሪካን ኣብ ፓናማ ኣፍኮርስ እቲ ፓናማ ዝበሃል መንግስቲ ፍርህ ኣለዎ ኣሜሪካ እንታይ ክገብር ከም ዝኽእል ፈልጥ ኣብ ላቲን ኣሜሪካ ዝኸፈ ታሪክ ናይ ኣሜሪካ ብፍላይ ኣብ ላቲን ኣሜሪካ የጋጥሙ ዳርጋ ዝበስ ሃገራት ዕልዋ መንግስቲ ሕንፍሽፍሽ ሽግር ናይ ላቲን ኣሜሪካ ሓደ ብሓደ እንተሪኢኻዮ ኣሜሪካ መበገሲቱ ነይራ ስለዚ ከምኡ ዓይነት ሽግር ዘይብላ ሃገር የላን ኣንፃር ኣሜሪካ ምኻድ ዋጋ ከም ዝኸፍል እቶም ላቲን ኣሜሪካ ካብ ኣፍሪቃ ንላዕሊ ዋጋ ዝኸፍሉሉ እዮም ናይ ኣሜሪካ ቀንዲ ክፋእ ኣብ ላቲን ኣሜሪካ ይበዝሕ ካብ ኣፍሪካ ክብል ይኽእል እየ ናይ ኣፍሪካ ኤሮጳውያን እዮም ማዕረ ማዕርዩ ሕማቅ ክገብሩ ዝኽእሉን ዝገብሩን እንተወሓደስ ፈረንሳ ክንደይ ክፋል ናይ ኣፍሪካ ከም ሒዙ ከም ዘሎ ትፈልጡ ኢኹም ስለዚ ብግምት ክንዕቅኖ ንኽእል እምበር ኣሜሪካ
ኣብ ኣፍሪካ እውን ሕማቕ ኣይገበረን ይብል ኣለኹ First and free through that Panama Canal. And then we also signed a memorandum of understanding with the defense secretary over there and the president that established a robust and growing U.S. presence, right? You need to secure that key terrain. So again እዚ ቶፒክ እዚ ልክዕ ከምቲ ናይ ታይዋን ኣገዳስነት ብናኾነ ክኸይድ ከም ዝኾነ እዩ ዝርዳእና እምበኣርቶም ካልኦት ሃገራት ዳ እንታይ ይገብሩ ኣለዉ Square in Moscow could witness a historic gathering next month. On May 9th, North Korean leader Kim Jong-un, China's Xi Jinping, and Russian President Vladimir Putin may appear together for the first time. Kim is expected to visit Russia in the coming months, fueling speculation. ወርሒ 5 ዕለት 9 ናይ ራሽያ ቪክቶሪ ዴይ ወይ እውን ናይ ዓወት ሴሌብሬሽን ዓመታዊ ዝገብርዋ እያ ኣብዛ ናይ እዚኣ ዓመት እዚኣ ድማ ፕሬዚደንት ሺ ዓበይቲ መራሕቲ ይዕድም ከም ዘሎን እንኮላይ ንዶናልድ ትራምፕ ከም ዝዓደመ እዩ ዝንገር ግን ዶናልድ ትራምፕ ክንደይ ከይከይድ ፕሬዚደንት ሺ ግን ክኸይድ ምዃኑ ሓቢሩ ኣሎ ከምኡ ድማ ፕሬዚደንት ናይ ሰሜን ኮርያ ናይ ኢራን ተዓዲሙ ከም ዘሎ እውን ገለ ሓበሬታ ርኢ ኣለኹ ናይ ህንዲ እውን ተዓዲሙ ከም ዘሎ ይንገር ኣሎ ስለዚ ናይ ቻይና ግን ኮንፈርምድ ኮይኑሉ ሕጂ ድማ ፕሬዚደንት ኪም ናይ ሰሜን ኮርያ እውን ክሳተፍ ምዃኑ እዩ ዝንገር ዘሎ ስለዚ እዚ ስእልታት እዝን እዚ ቪድዮ እዝን ክረአ ከሎ ኦልሬዲ ኣብዚ ምዕራባዊ ዓለም ራዕዲ ድፈጥር ስለምንታይ እዞም ሓይልታት እዚኣቶም ሓያል ወታደራዊ ዓቕሚ ስለ ዘለዎም ሓያል ወታደራዊ ዓቕሚ ድማ ኣብዚ ሕጂ ዘለናይ መድረኽ ካብቲ ቁጠባ ንላዕሊ ፅልዋ ከም ዘለዎ ርኢና ኣለና ቁጠባ ናይ ቤልጅየምን ናይ ኔዘርላንድስን ድሕሪ ሓዊስካዮ ካብ ናይ ራሽያ ቁጠባ ይዓቢ ባት ንሰላሳታት ዝኾነ ሃገራት ብሓደ ተኣኪበን ብዩክሬን ዝመፀ ራሽያ ክሳብ ሕጂ ዘጋቢላተን ኣላ እንታይ እዩ ቁጠባኻን ወታደራዊ ዓቕምኻን ሓደ ማለት ኣይኮነ ወታደራዊ ዓቕሚ ኣብዚ ሕጂ ዘለና ናይ ምትፍናን ዘበን ልዑል ኣገዳስነት እዩ ዘለዎ እዚኣቶም ድማ ሓያል ወታደራዊ ዓቕሚ ዘለዎን In the coming months, fueling speculations that he may join his Chinese and Russian counterparts for the Victory Day parade in Moscow. However, there is no official confirmation on the date or the location of Kim's visit. Kim Jong-un has never made an official trip to Moscow, although he traveled to Russia's Far East twice in 2019 and in 2023. Now, according to TASS news agency, Russian Deputy Foreign Minister Andrei Rudenko said last month that preparations for Kim's expected visit to Russia were already underway. And now the Kremlin has said that she will visit Moscow early next እምበር እዚ ንሪኦ ዘለና ነብሲ ዝኻለ ጂኦፖለቲካዊ ምንቅስቃስን ሪኣላይመንት ኦፍ ፎርስስ ዝብልዎ እዚኣቶም ብሓደ ክጣመሩ ክንርኢ ከለና ዝሰዶ መልእኽቲ ኣለዎ ንኣሜሪካ ድማ ሓደ ክሊር ሲግናል ይዝባ ሓይልታት ኣንፃራ ክኸዱ ዝኽእሉ ክንምንታይ እና ብሓደ እናተሸራረኹን እናሓየሉን ይመፁ ከም ዘለዉ ንኣሜሪካ ድማ መመሊሱ ፀቕጢ ዝፈጥረሎም ነጥቢ እንተሎ እዚ ንሪኦ ዘለና እዩ እምበር ሕጂ ኣብቲ ናይ ዞባና ኩነታት ክንሰግር ኢና External influences from regional and global powers. The proliferation of seaports and militarization of the Horn of Africa can be mentioned as manifestations of this influence. How countries of the Horn of Africa can manage external influences. Hello and welcome. My guest for today is Dr. መቸም ኢትዮጵያ ነዚ ናይ ቀርኒ ኣፍሪካ ፀገም ወይ እውን ኣብ ኣፍሪካ ዘሎ ጂኦፖለቲካዊ ምንቅስቃስ ኣብዘን ዝሓለፋ ክልተ ዓመት ዝተረድኦም ወይ እውን ሕጂ ሓሲቦምሉ ዘይፈልጡ ሕጂ ሓድሽ ቮካብለሪ ወይ እውን ሓድሽ ፍልጠት ዝመፅኦም እዮም ዝመስሉ ቀፃሊ ብዛዕባ ኣብ ዓዶም ዘየለ ስግኣት ቅድሚ 30 ዓመት ሓሲቦምሉ ዘይፈልጡ ስግኣት ከም ሓደ ፍሉይ ስግኣት ጌርካ ለይትን መዓልትን ኣሜን ኣብ ዓዱ ዝቃፀል ዘሎ ሃገር ብዛዕባ ዘየለ ፀገም ክዛረብ ከሎ ህውተታ ክንብሎ ንኽእል ኢና ግን ኣጀንዳ ምዃኑ ድማ ምግንዛብ የድሊ ነዚ ክብለኩም ከለኹ ኣገደሲ ምትሕሓዝ ክገብረልኩም ስለ ዘለኹ እየ سمعوا نجبت انتهي بلو جبت ون حدا ملسي باتم الله Edgar Kitwa. Dr. Edgar Kitwa is in Nairobi, Kenya. We are reaching him via Zoom. Dr. Edgar Kitwa, good to see you. Good to see you. Thank you for having me. There are like more than 10 military bases in the Horn of Africa built by foreign powers, outside forces. For instance, in the tiny state of Djibouti alone, military bases have been built by United States, China, European and Gulf countries. What are the pros and cons of such militarization? What are the negative and positive consequences of such power projections in the Horn of Africa? Let's start with this, Dr. Edgar. They are ሕጂ እቲ ሕቶ ዘሎ ወይ እውን እቲ ዲስካሽን ዝግበር ዘሎ ንምንታይ ዕላማ ይንድሒልና ኣብ ቀርኒ ኣፍሪካ ኣብ ጅቡቲ ብዙሕ ወታደራዊ ቤዝስ ከም ዘሎን the same country ኢትዮጵያ ዝበሃል ብሕሚሉ ተዛሪቡ ዘይፈልጥ ሃገር እዩ ነይሩ ኣብ ጅቡቲ ኣብዘን ዝሓለፈ 3 ዓመት ወይ 4 ዓመት ዝመፀ ቤዝ የለን ኣብ ቀርኒ ኣፍሪካ ብዓብዩ ኣብዘን ዝሓለፈ 5 ዓመት ሓድሽ ቤዝ ኣይተኸፈተን there's nothing እቲ ዝዛረቦም ዘሎ እንታይ እዩ ኣጀንዳ ምክንያትን መዛረባ ርእስን ክደሊ ስለ ዘለካ እምበር ኣብይ ኣሕመድ ቅድሚኡ ዝነበረ ሃይለ ማርያም መለስ ኮፍ ኢሎም ከለዉ እዩ ኣብ ጅቡቲ ተገይሩ እቲ ቤዝስ ኩሉ ልዕሊ 10 ዓመት ዝገበረ ድማ they didn't have the problem ሽዑ
حجون صقم انتلو نت ميليتار بيز قبر زلو جبتيو مش جبتيهم كزرارة بزقبهم بات جبتي ابز زرباوني زربو يمم حنت فيديو كبكم كتحازا سلازلو غزياس كسمعوا متي سورس ميت خاميت كونفيرمد كبلاي كل نيجن اسكسمعوا የቀይ ባህር ጥያቄ አነሳች በሚል ወደብ ጅቡቲ ኢትዮጵያ ለምን የቀይ ባህር ጥያቄ አነሳች በሚል ወደብ አገልግሎት ላይ ችግር በመፍጠር ላይ ትገኛለችም። በጫት ጉዳይም አኩርፋለች ነው የተባለው። ባለስልጣኖቻችን ጫት ይዘው ለጅቡቲ መሪዎች እንዲሄዱና ከተቻለም አብረው ተቀምጠው እንዲያወሯቸው አንዳንዶች ጥቆማ እየሰጡ ነው። ጅቡቲ በኢትዮጵያ የጫት ምርት ላይ በከፍተኛ ደረጃ ጥገኝነት አለባት። ጉዳዩ ዝም ብሎ ተክል ብቻ ሳይሆን የፖለቲካ ማስፈጸሚያ ነው። ለጅቡቲ ጤፍ ጭኖ መሄድ ትርጉም የለውም። አለ የተባለ ምርጥ ጫት ለጅቡቲ ባለስልጣናት ማቅረብ በንጉሱ ዘመን ጀምሮ ለረጅም ጊዜ የተሰራበት አውሮፓ ፍጥጫቸው ዋና ማዕከል አድርገዋታል። ይህ ደግሞ ወሳኝ የውጭና የገቢ ንግድ በር ለምትፈልገው ኢትዮጵያ ከባድ አደጋ መድቦ አኩርፋለች። ሕጅን ታይም ዝብሉ ዘለው ጅቡቲ እውን አብይ አሕመድ ዝብሎ ዘሎ ቀጻሊ ናይ ኣፍ ደገ ባሕርና በለ ዝዛረብ ዘሎ ስጋት ይፈጥረሎም ከም ዘሎን ካልኣይ እቲ ዘረባ ኣብ ዝተፈላለየ ከምፃና ዘለኹ መዓልቲ ዘይረኸበት እያ ናይ ጫት ፖለቲካ ብኢትዮጵያ ዝጥቀምሉ ከም ዘሎ ክትፈልጡ ዶ ኣብ ሶማልያ ብጫት ዝተኣሰረ ሕብረተሰብ እዩ ዘሎ ብዘይካ እቲ ጫት ካብ ኢትዮጵያ ዝኸይድ ከምኡውን ካብ ኬንያ ዝኸይድ ዳርጋ እቲ መነባብሮ ናይቲ ህዝቢ ኣብ ሓደጋ ዝወደቐ እዩ ጅቡቲ ከምኡ ዓበ ክፋል ናይቲ ሕብረተሰብ እንኮላይቶም ፖለቲከኛታት ግዙኣት ናይ ጫት ምዃኖም እዩ ዝንገር ኣብ ኢትዮጵያ እውን ከምኡ እዩ እቲ ሕብረተሰብ ንነፍሶም ዘይገብርዎ ኣይኮኑን ኣሜን ፊልድ ማርሻል ናቶም ጫት ገፁ ምልክቱን ትሪኦ ኢኻ ስለዚ ሓንቲ ሃገር ኣብ ቀርኒ ኣፍሪካ ካብ ጫትን ካልእን ሰላም ረኺባ ዘላ ሃገር መን እያ ኤርትራ እያ ኤርትራ ዘሎ መንግስቲ ኩሉ እትገይም ናይ ምዕራባዊ ዓለም ፅቡቅ ገይሩ ተረዲእዎ ጥራይ ዘይኮነስ ኣንፃሩ ስለ ዝኸደ ሓደ ካብቲ ብምዕራባዊ ዓለም ተፀላዕነት ዘለዎ ኦኬ እዚ ኩሉ ዝብለኩም ዘለኹ መጀመርያ ነዚኣ ክበኩም እየ ብክልተ ሰለስተ ነጥቢ ክንሪኦ ኢና ፈርስት ኦፍ ኦል ኤርትራ እዚኣ መስምዕዋ እዚኣ ትሪእዋ ዘለኹም ሓድሽ ኣገዳሲ ሓበሬታ እዩ UN humanitarian agency will lay off hundreds of staff due to funding crisis. UN ዝበሃል ኩሉ ትናቱ ናይ ረድኤት ትካላት ዝነበረ ዓብ ናይ ባጀት ፀገም ኣጋጢሞ ከም ዘሎን ኤርትራ ሃገርና ድማ ቀዳመይቲ ካብቶም ክትህሰብ ምዃና ዝንገር ዘሎ ወይ እውን እቲ ውሑድ ኣብ ኤርትራ ዝገብርዎ ዝነበሩ ተኣሊዎ ምዃኖም ኢና ንርኢ ዘለና 20% ሰራሕተኛታት ናይዚ UN ዝበሃል ካብ ስርሖም ክስገጉ ከም ዝኽእሉ ወይ እውን ስኬል ባክ እቲ ኦፕሬሽንስ ናቶም in 9 countries ካብ 9 ሃገራት ድሮ ከኣልዮም ሰራሕተኛታት እውን ክሰጉ እዮም ገለ ካብተን እዚ ናይ ሁማኒታሪያን ኣፌርስ ዝበሃል ናይ UN ከባቢ ክንደይ nearly 60 million funding shortfall ስለዚ ከባቢ 60 ሚሊዮን ሕፅረት ናይ ባጀት ኣጋጢምዎ ኣሎ ካብ ዓይኖት ሃገራት እዩ ትስርሑ ጠጠው ከብል እንድሕር ኢልና ድማ ካሜሩን ኮሎምቢያ ኤርትራያ ኢራቅ ሊብያ ናይጀርያ ከምኡ ድማ ፓኪስታንን ቱርክን ድማ ይብላ ኣሎ as well as ዚምባብዌ ካብዚኣቶም ናቱ ኦፕሬሽንስ ዊዝድሮው ክገብር ወይ እውን ከዝልቕ ምዃኑ ዝንገር ዘሎ ኣብ ኤርትራ ወላ እውን ንእሽተይ ይኹን እምበር ኣገዳሲ ስራሕ ክገብሩ ንሪኢናዮም ነርና ብዘን ዝሓለፋ ሕደ ተዋርሕ ወይ እውን ሓደ ዓመት ዲ 2 ዓመት ስለዚ ካብ ኤርትራ ኢዶም ክስሕቡ ምዃኖም ኦፍኮርስ በዓል ኢትዮጵያ ስርሑ ክቕፅል ምዃኑ ኢና ንርኢ ዘለና ኣገይን UN ዝበሃል ሽግር ኣጋጢምዎ ኣሎ ኣሜሪካ ዝበሃል ፋንዲንግ ጠጠው ኣቢልዎ ስለ ዘሎ ሓደ ኤርትራ ታንክስ ጋድ ብዛዕበየ ኣብ ነፍሳ ተኪራ ትኸይድ ዝነበረት ሃገር ምዃና እዚ ሕጂ ናይ ዓለም ቻሪቲ ፋውንዴሽንስ ወይ እዚ ናይ UN ድዩ ናይ ካልእ ትካላት ግብረሰናይ ማሕበር ኩሉ እናነቐፀ እዩ ዝኸይድ ዘሎ ብዙሓት ሃገራት ኣፍሪካ እንኮላይ ኣብ ካልእ ዓለም ኣብዚ ረድኤት እዚ ተፀጊዐን ዝኸዳ ኣዝዮም ብዙሓት እየን ዓብ ብድሆ ድማ ክገጥመን ምዃኑ እዩ ዝፍለጥ ኤርትራ የስ ሓገዝ ትረክብ ነይራ ተሓን ዝኾነ ክትብል ትኽእል ኢኻ ግን ብዘይሱ ክትቅፅል ትኽእል ዶ ኣብሶሉት ካብ ካልኦት ዝሓሸ ንክትቅፅል ዕድል ዘለዎ ሃገር እያ ግን ኣገይን እዚ እውን እሱ ክእለ እውን ፅቡቕ እዩ ማለት ኣይኮንኩን ሓንቲ ብዚኣ ለንቀነ ዝረኣኽዋ እስከ ከረየኩም ዲፕሎማሲ ምናልባት ካብ ኩሉ ሃገራት ክንመሃር ግን ኣገዳሲ ስለ ዝኾነ ሶማልያ ገይሮሞ ዘለዉ እስከረዩ እዚ ሶማልያ ንኢሎን ማስክ ኣብ ዝሓለፈ ኮርቲንግ ወይ ከዓ ዶናልድ ትራምፕ ኣብ ቀርኒ ኣፍሪካ ብፍላይ ኣብ ሶማልያ ምስ ሶማሊላንድ ርክብ ከጋይድ ከም ዝኽእልን ነታ ሶማሊላንድ ትበሃል ሃገር ተፈላጥነት ተቐባልነት ክህባ ከም ዝኽእል እሞ ኣብኡ ሓደ ቤስ ክገብር ከም ዝኽእል ዝብል ዘረባ ሰሚዕና ነርና መንግስቲ ናይ ሶማልያ ድማ ተቐላጢፉ ዓበይቲ ብዙሕ ገንዘብ ኢንቨስት ገይሩ ሎቢስትስ ቆፂሩ ንዶናልድ ትራምፕ ከምኡ ድማ ንኢሎን ማስክ ከም ዝረኸቦም ዕላማ ድማ ንኢሎን ማስክ ስታርሊንክ ናትካ ናብ ሶማልያ ክትእትዎ ዕድል ክነባካ ኢና ክብሎ ከሎ ንዶናልድ ትራምፕ ድማ በይ ዝተደሊኻ ኣብ ዝደለኻዮ ቦታ ክነባካ ንኽእል ኢና
ኣብዚ የድሊ ፖለቲካዊ ቀውሲ ናይቲ ሃገር ኣይትእቱ ኢትካ ብምባል ይሓትዎ ከም ዝነበሩ እዩ ዝንገር ከም ውፅኢት ናቱ እዚ ኣነ ክሪኦ ከለኹ ዲፕሎማሲ ብእንካን ሃባን ክበሃል ከሎ ነዚ ክመስል ይኽእል እዩ ሓደ ሶማልያ grants Starlink license to operate nationwide ኢሎን ማስክ ኣብቲ ናይ መንግስቲ ኣሜሪካ ቀጥታ ምስ ትራምፕ ዝኸይድ ዘሎ ሳክት ንፖለቲካዊ ሓልዮት ናይ ህዝቢ ኣሜሪካ ስለ ዘለዎ ኣይኮነን በቲ ፖለቲካዊ ስልጣን ዘለዎ ረብሓ ክረክብ እዩ ዝፍትን ዘሎ ኣብ ልዕሊ ሶማልያ ምናልባት ዝኾነ ይኹን መረዳእታ ይነበሮን ክንብል ንኽእል ኢና ነዚ ሕጂ ዘሎ ሓጓፍ ተጠቒሙ ግን ነቲ ዕድላት ናይ ሶማልያ ካብ መንግስቲ ኣሜሪካ ዝደልይዎ ዘሎ ንኽረኽቡ ካምፓኒታት ናይ ኢሎን ማስክ ኣብ ብዙሓት ሃገራት ላይሰንስ ይወሃበን ኣሎ ስለዚ ኦፍኮርስ እቲ ናይ ኢሎን ማስክ ኢንተርኔት ክመፀካ ሕማቕ እውን ኣይኮነን ስታርሊንክ ማለት ዲሽ ምዝርጋሕ እቲ ገመድ ምዝርጋሕ የድልየካ መሬት ምዃት የድልየካ ካብ ሰማይ ዝመፅእ ስለ ዝኾነ ባዕሉ ክዛረብ ከሎ ድሓን ኣብዚ ንስማዓዮ እዚ ፖሊሲ እዚ ከመይ ኢሉ ከም ዝመፀ እውን ምግንዛብ የድሊ ዶናልድ ትራምፕ ድማ ነዚ ነገር እዚ ብቐረባ ይከታተሎ ከም ዘሎ ራዩ ፖሊስ ከም ዝቐየረ እንካን ሃባን ናይ ሶማልያ ሚት ካብ ሚት ውፅኢታዊ እዩ ክንብሎ ኣይንኽእልን ኢና ግን ውፅኢት ከኣምፅኡ ኣሎ ዶናልድ ትራምፕ ኣብ ትሩ ሶሻል ናቱ ፖስት ዝገበሮ እንታይ ኢሉ ታይም ፎር ቴሮሪስትስ ቱ ሃይድ but it won't do them any good ስለዚ እንታይ ዝብል ዘሎ ንቴሮሪስትስ ንምጥፋእ ብዙሕ ፃዕሪ ክንገብር ከም ዝኾንና እቶም ቴሮሪስትስ አልሸባብ ማለት እዩ ሽግር ከጋጥሞም እዩ ናትና ወታደራዊ ዓቕሚ ድማ ፅፍዒት ክቦም ከም ዝኾነ እዩ ዝነግር ዘሎ I just got rid of Joe Biden's dangerous red tape and empowered our war fighters ሰራዊት ናትና ስጉምቲ ንኽወስድ ተበግሶ ንኽወስድ ሓቢረየ ኣለኹ ይብላ ኣሎ ኣይሲስ ዝበሃል ዝነበረ እዛ በዓል ሱርያ ዝነበረ ዓብ በይዝናቱ ናብ ሶማልያ ክገብር ቀሪቡ ከም ዘሎ ወይ እውን ገይሩ ከም ዘሎ ዝነግር ሓበሬታ ነይሩ ስለዚ መንግስቲ ዶናልድ ትራምፕ ምስ ሶማልያ ንሶማልያ ክገጥፋ እዩ ንመቃዲሾ ክገጥፈ እዩ ዝብል ወረ ዝነበረ ባዕሉ ዝፀሓፎ ንሱ ነቶም ሰራዊት ናቱ ኣብ ጅቡቲ ዘሎ ድዮም ኣብ ካልእ ዘለዉ ብቐጥታ we will support the Somali people who should not allow the Houthis to embed with them they're trying to do to end terrorism and bring prosperity to their country ስለዚ ምስ መንግስቲ ሶማልን ምስ ህዝቢ ሶማልን ምስ መንግስቲ ይብል የለን ምስ ህዝቢ ሶማል ብሓደ ኮይና ሑቲ ዝበሃል ናብ ሶማልያ ንከይኣቱ ናብ ኣፍሪቃ ንከይኣቱ ምስ አልሸባብ ኮይኑ ሽግር ንከይፈትህ ንሶማላውያን ክንሕግዞም ኢና ይብላ ኣሎ እዛ ዘረባ እዚኣ ብርግፅ እታ ንኢሎን ማስክ ገይሮም ናብ ስታርሊንክ ዝገብራ ዘሎ ዕድል ዝረኽባ ዘሎ ብድሕሪ መጋረጃ ኣነ ብልሽውና እየ ክብሎ ዝኽእል ግን ብልሽውና ኸ ኣይኮነን እንካን ሃባን ዓለም ዲፕሎማሲ እዩ ስለዚ ሶማላውያን ነቲ ሃገር ክትምቀል ትኽእል ዝነበረት ዝበልዋ ዳርጋ ኣንፃር ነቲ ናይ አልሸባብ ተቃውሞውን ኣሜሪካ ክትድግፎም ከም ትኽእል እዮም ዝርዩ ዘለዉ I think this is a good sign አልሸባብ እንተጠፍአ ኣብቲ ከባቢ ሶማልያ ሰላም ተረኸበት ርግኣት ተረኸበት ከም ኤርትራውያን ኣፀቢቑ ደስ ብለና መንግስቲ ኤርትራ ድማ ንዑ ይፀርዩ ስለዚ ንኢሎን ማስክ ናይ ኢንቨስትመንት ዕድል ብምሃብ ኢሎን ማስክ ድማ ምስ ዶናልድ ትራምፕ ዓብይ ፅልዋ ስለ ዘለዎ ሜይቢ ኢንዳይሬክትሊ ሰሪሑ ክንብል ንኽእል ኢና ኢትስ ቱ ኤርሊ ቱ ሴይ ግን ናይ ዶናልድ ትራምፕ ፖስት ተሪኻ ፖሊሲ ደረጃ ኢኻ ትሪኦ እቲ ንሱ ዝገብሮ ዘሎ ፖሊሲ ብናቱ ምሉኻት ብናቱ መጋበርያታት ገለመለ እንተኮይኑ ክትኣምን ኣይትኽእልን ኢኻ ባዕሉ ክፅሕፎ ከሎ ዶናልድ ትራምፕ ግን then it tells you something ኣብ ፖሊሲ ደረጃ ለውጢ ክገብር ከም ዝኻኣለን ወይ እውን ኣብ ኣካይዳ ደረጃ ለውጢ ገይሩ ከም ዘሎ ኢና ንርኢ ኣብዚኣ ድማ ከሪአኩም ሓደ ካብቶም ኣብቲ ናይ ዶናልድ ትራምፕ ቲማት እዩ ነቲ ዞባና ክርብሽ ይኽእል እዩ ሕማቕ ክገብር ይኽእል እዩ ኢልና ዝፈራሕናዮ ብኣብዪ ኣሕመድ ከም ዝኽፈል እውን ዝንገረሉ ቲቦር ናጊ ዝበሃል ሎቢስት ናይ ዶናልድ ትራምፕ ምዃኑ ኣብቲ ስቴት ዲፓርትመንት ኣትዩ ሽግር ክፈጥር ኢለ ፈሪሄ ነይረ ኣነ ስጋት ገይረሉ ነይረ ኣነ ጥራይ ዘይኮንኩስ ኩላቶም ተንተንቲ ናይ ፖለቲካ ናይ ቀርኒ ኣፍሪካ እዚ ሰብ እዚ ኣብ ስቴት ዲፓርትመንት ምእታው ነቲ ዞባ ሓደገኛ ክኸውን ይኽእል እዩ ንብል ነርና ካብቲ ስርሑ ጠጠው ኢሉ ከም ዘሎ ኢና ንርኢ ዘለና now that I have pre-retired from the US State Department I'm looking ከም ዘይተሓጎሰ እውን sadly Africa looks no better now than when I left if anything things are gotten worse and the world still does not seem to care ስለዚ እቲ ዝገብሮ ዝፈተነ ብዙሕ ከም ዘይሰርሐን መንግስቲ ኣሜሪካ ድማ ኣብ ዘበነ ዶናልድ ትራምፕ ነቲ ስቴት ዲፓርትመንት ይኣልዮ ከም ዘለዎን ዓቕምናቱ የጉድሎ ከም ዘለዎን USAID ብምቕታሉን ከም ዘይተሓጎሰ ኢና ንርኢ ዘለና ስለዚ እቶም ገበርቲ ሰይጣን ክኾኑ ዝኽእሉ ንብሎም ዝነበርና ከምቲ ዝደለ ፅልዋ ይገብሩ ኣለውን ኣብ ቀርኒ ኣፍሪካ እዚኣ ሕጂ ደርእየኩም ፀናሕኩም ክልተ ነገር ረኣይዋ ዶናልድ ትራምፕ ምስ መን ክሰርሕ ይፍትን ኣሎ ንብል ኣለና ምስ ሶማልያ ክሰርሕ ይፍትን ኣሎ ስለዚ ምስ ሶማልያ ክሰርሕ እንድሕር ኮይኑ ፅልዋ እውን ኣሎ ምስ ሶማልያ መን ይሰርሕ ኣሎ ትርኩ ይሰርሕ ኣሎ ምስ ሶማልያ መን ይሰርሕ ኣሎ ግብፂ እውን ይሰርሕ ኣሎ ስለዚ ዶናልድ ትራምፕ ምስ ሶማልያ ክሰርሕ ምኽኣሉ ኣብዪ ኣሕመድ he doesn't have any power ኣብዚ እዋን እዚ ማለት እዩ
ዝኾነ ይኹን ፓወርፉል ሓይሊ ንኣብይ ኣሕመድ ተኸቲሉ ንይዑ ኣጀንዳ ወሲዱ ንኻሊ ነገር ክሰርሕ ዝኽእል ንርኢ ኣለና ስለዚ this is another very important anchor state ኣብይ ኣሕመድ ኢትዮጵያ anchor state ነይሩ ስለዚ ኣብይ ኣሕመድ ዶናልድ ትራምፕ ብቐጥታ ምስ ሶማልያ ክሰርሕ ምውሳኑ ምናልባት ሶማልያ ነቲ ገይም ብፅቡቕ ዝተፃወትዎ ክኾኑ ይኽእሉ እዮም ኣብዚ እቲ ሓንቲ ቪድዮ ነይራ እቲ ንብሎ ዘለና እዚ ስታርሊንክ ዝበሃል እንታይ ዓይነት ኢንተርኔት እዩ እንድሕር ኢልካ ናይ ብሓቂ ንኤርትራ ዘድሊ ዓይነት ቴክኖሎጂ እዩ ኦፍኮርስ ንፖለቲካዊ መዓላ ይጥቀምሉ ዶ ኦፍኮርስ ክጥቀምሉ ከም ዝኽእሉ ይርዳእኒ ግን ከም ንሪኦ ዘለና ድማ እንታይ ኢና ንርኢ ዘለና ኣብዚ እቲ ኢንተርኔት እቲ ንከም ኤርትራ ዝኣመሰለ ብዙሕ ህዝቢ ኣብ ገጠራትን ገለም ዘሎ እቲ ዝበለፀ ዓይነት ኢንተርኔት ክኸውን ዝኽእል እዩ ስለዚ ሶማልያ ነቲ ዘሎ ሽግራት ንምፍታሕ ነዚ ነገር እዚ ኣቕሪቦም ባዕሎም ሓደ ነገር ክረኽቡ ዝኽኣሉ ወይ እውን ሓደ መንገዲ ክረኽቡ ዝኽኣሉ ይመስሉ ኣለዉ ናይ ብሓቂ እዚ ነገር እዚ ውፅኢት ከምፃሎም ድያ የምፃሎምን ብሕጂ ኢና ክንሪኦ በት ኣትሊስት እቲ ስጉምቲ ንግዚኡ መፍትሒ ዝገበሩ ነቲ ፀገም ዝመስል ኩነታት ንርኢ ኣለና እስከ እቲ ዲፕሎማሲ ዝበሃል ሓንቲ ቪድዮ ነይራ ናይ ፕሬዚደንት ኢሳያስ ከስምዑ ኣብዚኣ ኣብ ነፍሲ ወከፍ ዞን ወይ ኣብ ነፍሲ ወከፍ ዞባ ነቲ ሳቶም ዝቆፃፀሩ ዓለም ማለት እዩ ንዑ አንከር ድበልዎ ሳቶም ናቶም ኣዘራርባ አንከር ኣሎ ማለት ሓደ ጎብለል ኣሎ ነቲ ዞባ ዝቆፃፀር ሕጂ ነዚ ዞባና ከም መቐፀልታ ናይቲ ብዝሕል ኩናት ዝነበረ ኩነታት ንብሙሉ ነዚ ዞባ ቀርኒ ኣፍሪቃ ዝበሃል እንተላይ ቀይሕ ባሕሪ ዘእተወ ነዚ ኢትዮጵያ ወይ ከዓ ኢትዮጵያን ኬንያን እየን ተሓርየን ማለት እዩ እናታቶም ኣተሓሳስባ እቲ ካልእ ላቀይባ እዩ ሳቶም ብዝበልዎ ሳቶም ዝበልዎ ከይድ ኣለዎ ሳተን ከዓ ነቲ ረብሓታት ወይ ኣጀንዳታት ዘገልግላ እየን ማለት እዩ ብዘይካዚ ናይ ዓለም ባንክ IMF ሕቡራት ሃገራት ባይቶ ፀጥታ ዞባዊ ውድባት ግብረሰናይ ማሕበራት ዘይመንግስታውያን ውድባት ናይ ባህሊ ማእከላት ናይ ትምህርቲ ማእከላት ማላዊ ማእከላት ዝበሃላ ኣብ ቁፅፅር ክኣትዋ ኣለዎ ምክንያቱ ሳተን የንተን ቱልስ ወይ ድማ ናውቲ መቆፃፀሪ ምቁፅፃር እንድሕር ክህሉ ኮይኑ ምግባት እንድሕር ክህሉ ኮይኑ ንኩሉ እዚ ብዝተወደበ መልክዕ ኣብ ሓደ ስትራቴጂ ብዝተጠርነፈ ውጥናት ትቆፃፀሩ ኣለካ እዚ ብሰነዳቶም ዝግለፅ ስለዚ እቲ ኮንሶሊዴሽን ኖ ወንደር ንፕሬዚደንት ኢሳያስ ኣመና ፀልኦ እዚ ናይ ኣሜሪካ ስታብሊሽመንት ናይ ብሓቂ ክፀልእዎ ነቲ ናይ ኤርትራ መንግስቲ ኣፀቢቖም ክፀልእዎ ሓቆም እዮም ምክንያቱ ኩሉ እቲ ሸርሕታትን ጉርሕታትን ናቶም ይፈልጦ ጥራይ ዘይኮነስ ኣንፃሩ ስጉምቲ ዝወስድ ንስ እዩ ስለዚ ንመርሕነት ናይ ኤርትራ ዝፀልእዎ ንኤርትራ ሓራ የውፃእ ስለ ዘሎ ጥራይ ኣይኮነን እሱ ኣገዳሲ ክኸውን ከሎ ናይ መንግስቲ ኤርትራ ፖሊስን ኣካይዳን ኣብ ኣፍሪቃ ክሰርፅ ተጀሚሩ they will have a serious problem ተርዲኹም ኣለኹም ምዝመዛ ናይ ኣሜሪካ ሓደጋ ክወድቀ ይኽእል እዩ that's why ብሙልኣቶም ፓወርስ ንኤርትራ ንክድቆስ ትመርሕነት ናይ ኤርትራ ኣንፃር ኣሜሪካ ወይ ነቲ ጣራ ናቶም ኣንፃሩ ክኸይድ ዘለየ ኣብነት ክገብርዋ ንኤርትራ ንኸጥፍዋ ዝወሰንዎ ስጉምቲ ምዃኑ ኢና ንርኢ ዘለና ንቐፅል ኣብዚ ኸ መራት በሁለትዮሽም ሆነ ባለብዙ ወገን የኢትዮጵያ የዲፕሎማሲ ግንኙነቶች የተለያዩ ስኬቶች ተገኝተዋል ከዚህ ውስጥ መጠቀስ የሚችሉት ኢትዮጵያ በብሪክስ መድረክ ውጤታማ ተሳትፎ አድርጋለች የአፍሪካ ህብረትን ውጤታማ በሆነ መንገድ አስተናግዳ የህብረቱ የሰላምና የደህንነት ምክር ቤት አባል ሆና ተመርጣለች እንዲሁም ከአጎራባች ሀገራት ጋር በተለይ ከወደብ እና ከባህር በር ጋር በተገናኘ ከጎረቤት ሀገር ጋር የነበረ አለመግባባትን በሰላማዊ ዲፕሎማሲያዊ መንገድ መፍታትና በዓለም አቀፍ ሕጂ እዚ ሚኒስትር ጉዳያት ወፃኢ ኮይኑ ዘሎ ኣብ ኢትዮጵያ እንታይ ዝብል ዘሎ ብዓለም ዝጀመርዎ ፀገም ብዲፕሎማሲ ፈቲሕና ዝብል ዘሎ ንምንታይ ጀሚሮሞ ብኸመይ ተፈቲሑ እንትሕልልካ ኸ ዚሮ ውፅኢት out of nowhere መፅኦም ምስ ሶማሊላንድ ሜሞራንደም ኦፍ አንደርስታንዲንግ ኣብ ደገ ባሕሪ ክንረክብ ኢና 20 ኪሎ ሜትር ክንረክብ ኢና ሚድያ ናቶም ድማ እቲ ወቅዓዊ ሓሶት ፕሮፓጋንዳ ፃዕዳ ሓሶት ክሕሱ ዝኽእል ምዃኑ እንታይ ኢሉ ነይሩ ኢትዮጵያ ወደብ ከም ዝረኸበት ዓብ ብስራት ብሬኪንግ ኒውስ ሰበር ዜና እምባል ኢትዮጵያ ወደብ ረኺባ ኣብ ደገ ባሕሪ ረኺብና ፕራይም ሚኒስተር ናቶም እንታይ በሃል ኮይኑ ተመስገን ኣምላኽ ጥራይ ዝበሃል ብምባል ፈኪሩን ሓሲዩን ድሕሪ ዓመት ሶሪ ኣብ ደገ ባሕሪ የለ ወላ ገለ የለ
تا ጉዳይ ድማ ከይተዛረቡ ኣብ ሚድያ ኢሎም ሓሊፉ ሕጂ እንታይ ይብላ ኣሎ በዓሉ ዘበገሶ ፀገም ብዲፕሎማሲ መንገዲ ፈትሕና ይብላ ኣሎ I mean these people تا ዲፕሎማሲ ትብል ቃል ብኸመይ እዮም ትርድኦም ኣይርዳእንን እዩ ሓደ ሕማቕ ፕሮፓጋንዳ በጊስካ ኣብ መወዳእታ ድማ ክትቀትላለካ ተባሂልካ ኣፍካ ኣሕሲምካ ትምስ በልካ ሽግር ፈጢረ ባዕለይ ዲፕሎማሲ ገይረ ዕሪፈዮ ትብል ኢኻ so again ናይ ኢትዮጵያ welcome to ዲፕሎማሲ ትርጉም ናይ ኢትዮጵያ ኣብቲ ዲፕሎማሲ ዝበሃል እንታይ ምዃኑ ዛዕባ ኣብ ደገ ባሕር ንገብሮ ዘለና ክብል ሕጂ ስምዑ ደረጃም የኢትዮጵያ የባህር በር ጉዳይ የተሻለ ተቀባይነት እንዲያገኝ ማድረግ ተችሏል በኢትዮጵያ ውስጥ ተግባራዊ እየተደረጉ ያሉ የኢኮኖሚ ሪፎርሞች እና ኣብዚ እንታይ ይብሉለው ብዛዕባ ኣፍ ደገ ባሕሪ ብዙሕ ነገር ኣብዚ ናይ ሴኪሪቲ ቀፀራ ርክብ ተገይሩ ዝነበረ ገለ ካባቶም ዝብሉ ዘለዉ ዶናልድ ትራምፕ ብዛዕባ ሚሊታሪ to draw plans to size Panama Canal by force ዶናልድ ትራምፕ ነቲ ፓናማ ካናል ንምውሳድ ብሓይሊ ፕላን ከውፅኡ ከም ዘለዎም ንሰራዊቱን ማሕለፍትናቱን ኣዚዙ ኣሎ ምናልባት ፕራይም ሚኒስተር አብይ አሕመድ ድማ ኮማ ዓይነት ስትራቴጂ ንዓሰብ ደንካልያ ንምምላስ ክጥቀም ይግብኦ ኢሎም ይፅሕፉ ኣለዉ ብዙሕ ሰብ ድማ ሸሪቡ ይብሎ ነዚ ናይ ኣቢይ ፕሮፓጋንዳ ድማ ብዝሰፍሐ መልክዕ ይሰርሖ ኣሎ እቲ ሓቂ ግን እዚ ነገር እዚ ዶናልድ ትራምፕ ተደገበረ ሓይሊ ስለ ዘለዎ ዓቕሚ ስለ ዘለዎ እዚኣቶም ከምኡ ክዛረቡ እንታይ ዓቕሚ ስለ ዘለዎም እንድሕር ኢልካ ድማ ዓቕሚ ዝበሃል ኣገዳሲ ይኮነን ሓሶት ፕሮፓጋንዳ ምዝራብ ነቲ ህዝቢ ዓቕሚ ከም ዘለካ ክሸጦ ስለትኽእል ፈልጎ ሰበረብሮ ነገሩ በጣም ኢንተረስት እያደረገኝ ስለመጣ ነው ምንድነው ካላችሁኝ በዶክተር አብይ አህመድና በኢንጂነር አይሻ መሐመድ መካከል ያለው መግባባት ከምን የመነጨ ነው ብዬ ማሰብ ጀመርኩ ግንኙነት ምን ነበር እንደዛ አስከም ተግባቦትም ምን ነበር አይሆንም በሁለቱ መካከል ያለው እንትን ምንድነው መሰረት ብዬ ማለት ዶክተር አብይ ወደ ስልጣን እንደመጣ የመጀመሪያ ሴት መከላከያ ሚኒስትር አድርጎ ሾማት የአፋር ተወላጅ ናት ሴት ናት ሙስሊም ናት ደገሩ ደብል አልቀይ ውስቲ እዚያ ትሪዋ ዘለኹም እታ ሚኒስትር ምክልኻል ናቱ ዘላ አብይ አሕመድ ስለምንታይ ካብ መጀመሪኡ ነዛ ሰብ እዚኣ መንጎ ክልቲኦም ዘሎ ስምምዕ እንታይ እዩ እዛ ዘረባ እዚኣ ኣብ ዝተፈላለየ መድረክ ተገሊፃ ነይራ እስከ ንሽተይ ንስማዓዮ ሁሉም ነገር አንደኛ ናት የመጀመሪያ ናት በኢትዮጵያ ታሪክ ውስጥ ብዬ መስግቤ ያስኩት ትላንትና ድንገት ነገሮች ይሄን ጉዳይ ሳብሰለስል ስጎረጉር አንድ ያገኘው ነገር ምን የሚል ነው የቀድሞ አባቷ ያሰብ አስተዳዳሪ ነበሩ ይልላል ጭራሽ የሆነኩ እርግጠኛ አይደለሁም ከሆነ ግን በጣም ነገሩ ጭራሽ አወሳሰብብኝ ነገሩን ጭራሽ እስካሊ ታረገብኝ ኢንጂነር አይሻ አባት ወላጅ አባት ያሰብ አስተዳዳሪ ነበሩ ብሎ ከዛ የሚኒስትሯን ንግግር እየዞርኩ ሳየው በጣም ሕጂ እንታዮም ናይ አብይ አሕመድ ካድረታት ኢዲየትስ እዮም ክበሃል ሰሚዕኩም ኣለኹም ስቱቢት እዮም ደናቑር መስተውዓልቲ ይኮኑ ዝብል ዘረባ ብዙሕ ግዜ ኢኻ ትሰምዕ ኖ ወንደር ስለምንታይ ከምኡ ይብልዎም ኢልኩም ትሓቱ ዝነበርኩም መልሲ እናሃልኩም ነዚ ኣወል ስዒት ክንደይ ግዜ ፈትፊቱ ተዛሪብዎ ንተጋሩ ክድክር ከሎ አብይ አሕመድ ኣብርሃም በላይ ዝበሃል ወዲ ዓዲግራት ተጠቂሙ ንዑ ሚኒስትር ምክልኻል ገይሩ ናይ ሰራዊት ሓላፊ ትግራዋዩ ስለዚ ትግራይ ዝሃርሞም ዘሎ ናይ ትግራይ ተወላዲ ነቲ ሰራዊት ድእዝዞ ዘሎን ንህዝቢ ዝጭፍጭፍ ዘሎን ብምባል ነቲ ገበን ትግራዋይ ከም ዝፍፅሞ ገይሩ ታ ፕሌይቡክ ያ ድሒሩ ብዛዕባ ናይ ኣፍ ደገ ባሕሪ ኣብ ዝሓስበሉ ዘሎ ንኣብርሃም በላይ ናይ ቆሎን ጥጥቆን ናይ ሕርሻን ወላ ናይ ገለን ገይሩ ነዚያ ሰብ እዚኣ ድማ ኣምፅኡ ሚኒስትር ምክልኻል ምክንያቱ ንዓፋር ህዝቢ ተጠቂሙ ናይ ኤርትራ መጥቃዕቲ ክገብር ስለ ዝፍትን ዝነበረ እዩ again the playbook is very clear ስቱቢ ስለ ዝኾኑ እቶም ናቱ ፕሮፓጋንዲስትስ ግን እዚ ነገር እዚ ድሕሪ ማይ ናብ በዓቲ ለንቀነ ተረዲዎ ከምዚ ምስጢር ናይ ዓለም ከም ዝተረድኦ ገይሩ ቪድዮ ትሰርሕ ዘሎ ሻዕብያ ክንምንታይ ንቅድሚት ከይዱ ከም ዝሓስብ ግን ንስኻ እንታይ ትበልዕ ኣለኻ እንታይ ትሰትይ ኣለኻ እውን ከም ዝፈልጦ በዚኻ ክትግምት ትኽእል ምክንያቱ ነዚ ነገር እዚ ሻዕብያ ካብ ነዊዖም ተረዲኦሞ ቢካዝ ኣነ ነዚ ነገር እዚ ቅድሚ ክንደይ ኣምፅልኩም ነይረ እዛ ሰብ እዚኣ መን ምዃና ኣብዚ ስምዑ ባህር በር ቅርብ መሆኑ ለቀይ ባህር ቅርብ መሆኑ እንግዲህ 1300 ኪሎ ሜትር የቀይ ባህርን ኮስት በተንም ብለው ቢሆን አፋሮች ይኖሩበታል በኤርትራ ያለውንም በጅቡቲ ያለውንም እስከ ፖርት ሱዳንም ይኖራሉ አፋሮች እንደዛ ተበትነው ግን የኢትዮጵያ ኬዝን ኢትዮጵያዊ ነኝ ካልክ በቂ ነው ከፖርት ሱዳን እስከ ራስ ዱሜራ ባለው የአፋር ማህበረሰብ ውስጥ ኢትዮጵያዊነት ያለውን ክብር ያለው ነገር የለም ስለዚህ እዚኣ ሰብ እዚኣ ነቲ ናቱ ፕሮፓጋንዳ ኣመና ክሰርሓሉ ትኽእል እያ ሚኒስትር ምክልኻል ስለዝገበራ ድማ
حدا دك قال سيتيا this is a game you know قال سيتي أم كل خال زمت فلوي مرحي بتنا أوروبا institutions سبب تقبلنا تيزفترلو جنزب كم زركب قبره جن بحنت منيك التسلست عفت ما يدحسب الله سو زي قال عفار سلزقونت أبو أكبر ترسسوق جنز حدا من سلزقونا بجزء درجة محضر ديو قال نيرو نسوس سلز حدا ما نحوي وين كم زك إنت وين كلهم سلزغل ناعات تقيمو وتهدروا عقمه بوا نابي إرترا نخيد دفيد كل واي غليو سلازا جين موتيفيشن زلو نتنا دون ناي أبي أحمد أجندا كابون اللي على كسالت ولي خوليو من زبالهم يزقبر سلازي إذن ريوزل لنا ناتهم بحمات ناتو كادرتات حدش كهون غليو إرترا جنوي حوان تجنزيبا بزعبو أقدستي زرربن أقدستي ملسن ذهبتلو قداينيرو again we got to be very clear أبز حجز لنا مدرك كل تزبلو وزلو سفي زغوني بروباغندا أنصارهم زتكم زلو لنفسه أكف دما دي بانك ناقبرناهم كيتكم في التنينة በጣም ኢንተረስቲንግ ምንም ፕሬስ አርገ ግን ካላችሁ ትኩር ብዬ ማየት ነገሮች ማጥራት ሲጀምር ዶክተር አብይ ለመጀመሪያ ጊዜ ሴት ሚኒስትር አድርጎ የመከላከያ ሚኒስትር በታሪክ ለመጀመሪያ ጊዜ ለምንድን ነው ሾማት አልኩት። ለምንድን ነው ሾማት? ምን ነበር አላማው? ከዛ ለምን ደሞ ወረደች? ብዙ ሳቀው ወረደች። በመሃል ግርግር መጣ። ከዛ ሚኒስትሮች መጡ። ለማ መገርሳም ሆነ ዶክተር ቀናም ሆነ ከዛ በኋላ ሄዶ ደግሞ ዶክተር አብርሃም ሆነ ከዛ ደግሞ እንደገና ተመልሳ መጣች። ምንድነው ነገሩ? ከአሰብ ጋር የሚያያይዘው ነገር አለ፣ ከአፋር ጋር የሚያያይዘው ነገር አለ፣ ከኢትዮጵያዊነት ጋር የሚያያይዘው ነገር አለ። ሻዕቢያ አጥብቆ የሚፈራው ነገር የሆነው ለዛ ነው። አሃ በየስጉሩጉሩ ነገሩ በጣም ኢንተረስቲንግ እየሆነብኝ መጣ። ዌል ያን ኢንተረስቲንግ የሆነ ነገር ነው ዛሬ የምንጎረጉረው። ፒውር ትንተና ነው፣ ልክ ነው መረጃ አይደለም፣ ፍጹም ትንተና ነው። ነገሮች እያቀጣጠልኩ ከዛ የመከላከያ ሚኒስትር የመጀመሪያው ሴት የመከላከያ ሚኒስትር ተሳሳው የመጀመሪያው ሴት መከላከያ ሚኒስትር መሆኗ በሐፈሻ እንታዩ ክብል ዝፍትን ዘሎ ንሱ ተገሪም እንዴ ተዛረብ ዘሎ ትናዓና ግን መጀመሪያ ስለምንታይ ገይር ዋይሉ ዲቤት ናቱ ተዘረባ ናቱ ትራይሲ ብቃት ስለዘለዋ ዝብል መልስ የብሉን ሓደ ሰብ ሚኒስተር ትገብሮ ብቃት ስለዘለዋ ይካ ትገብሮ ኣብ ኢትዮጵያ ግን it's not that is not the case ታይዳ ናጀንዳ ናትካ የገልግለካ እናንርጃለና ነትናይቱ ናይ ብሄር ናይ ዓለይትን ዘሎ ከምኡ ድማ ንኢንተርናሽናል አቴንሽን ክረበሉ ከምኡውን ነታ ናይ ዓፋር ብኮ ክትጥቀመላ ስለዘል ዘሎ እዩ ገይርዎ ስለዚ ብቅዓት የብላ ኦፍ ኮርስ ኢንጂነሪያ ጓል ንሰይቲ ኢንጂነሪያ ኢሉ ናብ ምክልኻል ዝትገብረሉ ምክንያት ኩሉ ይክልኒ ግን again ኩሉ እቲ ሚኒስትርታት ናቱን ተሪኻዮ እውን it just doesn't make any sense anyway but እዚ ናቶም ጉዳይ እዩ ሕጂ ክልተ ነገራት ሪእ ኣለኹ ብዛዕባ እዚ ሰብ እዚ ብዛዕባና ዝብሎ ዘሎ መጀመሪያ ከም ዝበልኩም ገለገለ ሓቅታት ከም ዘውፅእ ምግንዛብ የድላ ኣብዚያ እስከስምዑኻ ገርኳችሁ ምሁራን የሻዕቢያን ባህሪ አስመልክቶ በሚሰጠው ማብራሪያ ላይ የሚያነሳቸው ነገሮች አሉ። ሻዕቢያ በባህሪው አንደኛ እንግዲህ የዛሬ 10 ዓመት አገሪቱ ኤክስፖርት የምታደርገው 60 ሚሊዮን ዶላር ብቻ እንደሆነ ይናገራል። ነገር ግን ጦር መሳሪያና ታጣቂዎችን ኤክስፖርት በማድረግ በተለይ ህገወጥ ጦር መሳሪያ በማዘዋወር በአመት ወደ 140 ሚሊዮን ዶላር እንደምታገኝ ይገልጻል። ከዋና ከእቃ ኤክስፖርት ከወርቅም በላይ ኤክስፖርት የምታደርገው ኤርትራ ምንድነው ሰቨርሽን ነው ብሎ ይላል። ጦር መሳሪያ ህገወጥ ጦር መሳሪያ ነው። ይሄ ህገወጥ ጦር መሳሪያ ንግድ የት የሚደርስ ነው ብሎ ሲላቸው አንደኛ ሱዳን የሚገባው ነው። ኢራን ወደ ሱዳን የምታስገባው ጦር መሳሪያና የምትሰራቸው ስራዎች በዋናነት የሚገቡት በምጽዋ ፖርት በኩል ነው። ከዛም አልፎ በጣም የገረመኝና የተመቸኝ ፓርት ምንድነው እሱ እነዚህ ስኮላሮች የሚያነሱት ነገር ምንድነው የዛሬ 10 ዓመት ነው እንግዲህ ዩኤን በኤርትራ ላይ ማዕቀብ እንዲጥል ምክንያት መነሻ የሆነው ነገር ምን ነበረ? ኤርትራ ኢራን ጦር መሳሪያውን ተወስድና ምጽዋ ኤርፖርት አራግፍና ከምጽዋ ኤርፖርት ደግሞ ፖርት ሱዳን ወይም በሱዳን በኩል ሄድና ሱዳንና ግብጽ ድንበር ላይ ካራገፉት በኋላ በመኪና ወስደው ጦር መሳሪያውን እዛ ጋር ያሉ ከጥንት ዘመን ለረጅም ዓመታት ከጥንት ዘመን ጀምሮ እዛ ጋር ያሉ ጎሳዎች አሉ። ምን የሚያደርጉ እቃዎችን በግመል እየጫኑ የሚያጓጉዙ እነዛ የግብጽ ጎሳዎች ደግሞ ምን ያደርጋሉ? ከሱዳንና ከግብጽ ድንበር anyway እንታይ ዝብል ዘሎ ሓደ ነገር ፍሉይ ምስጢር ከም ዲስካቨር ዝገበረ እዩ አሜን ሻዕቢያ ታጊድ ነይሩ I think ሻዕቢያ ከመይ ገይሩ ነቲ ገዳይ ሰግሮ حق الله وده حق الله حقنا الله وده حسوت يلا ودم it doesn't matter
بزعبا إيرترا زبلو وانتبلو حدون اتي رقات نايت شعبية تراي زنقرا كازي من البات نسو نشعبية ككافي زبل زلو شعبية أنقع كاكاتو كم زغلن أبروسهم جينا بزعبا شعبية بزو investigation كد قبريهم every time دما شوك قبركم يو because it's a shocking institution شعبية مالت زقرميو ترديهم لهم دك عسراتات دك سلاساتات نسورا إلى مستمر زي يكونوا بعلم تعكيبهم كل تزقبر وتاريخ مستنكريو سلدي تنقركم ده عنبر مستنكري يسرحهم تايم ملو هذا ودب أبسحل كفيلو أمريكان راشان دي دقفوا وبعلو تبلحيتو 3 نفرتهم بإيربورت ناتكم ككاسل زغالة أبا أنقعكم هاتيو دما حبر السوفيت بليونات نزا حقزو منقس زقمت له لو مدا بانكن تانكن دحزة أفدق بحر زرلوو بحر زونن زدلي يوخ قبر زغل No, it doesn't surprise us. نعاقاتكم جينا اختقروميهم زعا شعبية the more you try to investigate you will learn so many things نفس وكفت تمهر ودر لهم دما ما مليسو كرعدوكم كم زخونة رايفلوت ويناخن بلوم نخل اسكا جنابتي كالوت كاغن سقر ናይ ውልቃይ ርእቶ ዝኸም ዝበለ ዘረባ ዝዛረቡ ሰባት ዕብዳኒ መቐፀልታ ናይቲ ብሄራዊ ክሕደት እውን ምንም ዓይነት መረዳእታ ዘይብልካ ከለምስ ከለ ይራኸበሎ ከለ ከምዚ ይገብረሎ ኢልካ ምንም መረዳእታ ዘይብልካ ንህዝቢ ትግራይ ጠቕላላ ዳርጋ ሙንጃል ነተመራርሓ ሰራዊት ወይ ንሕወሓት ሙንጃል ጥራሕ ኣይኮነ ብሄራዊ ረብሓኻን ንህዝቢ ትግራይን ዘለካ ንዕቐትን ዝድላ ይኾን ኢልካ ኣብ ልዕሊ ህዝቢ ጉድኣት ንኽበፅሕ ምብያን እውን ይመስለኒ እንተገደደ ሓደ ህዝቢ ሓደ ቃልሲ ናይ ባዕሉ ክላሲፋይድ ዝበሃል ነገር ኣሎ ጌታቸው ከዳ ዛሬ አብይ አህመድ የሰጠውን ስልጣን ተቀብሎ እሱም ደግሞ ያንን ሹመት እንደ ትልቅ ነገር ቆጥሮ የጻፋትንም አንብቤያለሁ። ጌታቸው ከዳ እኔ ከመጀመሪያም እንደምናገረው ህይወቱን መምራት ትዳሩን መምራት የማይችል በዋለበት በመሸበት ጠጥቶ ተኝቶ ተጥሎ የሚያደርሰው ለህዝብና ለሀገር ይጠቅማል ብዬ አላምንም። ከመጀመሪያም አብይ አህመድም ለፖለቲካ ሴራ እንደመረጥከው እናውቃለን። እንግዲህ ገዱን ለማን ዮሐንስ ቦያለውን ዶክተር አምባቸው እንታይና ንርዘለና እቲ ጌታቸው ረዳ አብይ አህመድ ናብትናቱ ስልጣን ዘእተዎ ዝተፈላለዩ አጀንዳታት ከም ዘለዎ እንዲ ዝንገር ዘሎ ብወገን ተጋሩ ድማ ሰፊሕ ዝኾነ ግብረ መልሲ ወይ እውን አንጻሩ ፕሮፓጋንዳ እውን ክንብል ንኽእል ካብኡ ከይወፃና ግን ህወሓት ነቲ አብይ አህመድ ሓደ ጽሑፍ ሓደ መግለፂ አውፅኡ ከም ዘሎን ንሱ ድማ ቀስቃስ ናይ ኩናት ወይ እውን ፕሮቮኬሽን ውግእ ብምባል ፕሮፓጋንዳ ናይ አብይ ሰፊሕ ዝኾነ መጥቃዕቲ አንጻሩ ይገብራሉ ገለ ካብቲ ዝበልዎ ነቲ መተሓሓዚ ህወሓትን ፈደራል መንግስትን ዘተሓሓዞ ውዕል ፕሪቶሪያ ጥራይ እዩ ነቲ ውዕል ፕሪቶሪያ እንድሕር ክትጥሕዝ ጀሚርካ ድማ ነቲ ንክልቲኦም ሓይልታት ቢንቶ ኮይኑ ዘራኽብ ዝነበረ ኢኻ ትበትኽ ዘለኻ ምክንያቱ ትዝክርዎ ተኮይንኩም ውዕል ፕሪቶሪያ ኣብ መንጎ ህወሓትን ፈደራል መንግስትን እዩ ተፈሪሙ ተባሂሉ ዋላ እኳ ህወሓት ሽዑ ነቲ ሰራዊት ናይ ትግራይ ኣይውክሎን እዩ ምክንያቱ እቲ ሰራዊት TDF ስለ ዝበሃል ዝነበረ አብይ አህመድ ግን ምስ TDF ዝበሃል ክፈራረም አይደልኔ ምስ ህወሓት ዝበሃል ክፈራረም ዝደሊ ስለ ዝበለ ህወሓት ድማ ኣተግባር ወይ እውን ካልኣይ ገጽ ናይቲ ውዕል ስለ ዝኾነ ነዚ ድማ አብይ አህመድ ብወለንቱ የፍርሶ ከም ዘሎን ነቲ ዘሎ ኩነታት ምስጋር ድማ ናብ ሓደጋ ክወስድ ዝኽእል ምዃኑ እዩ ዝንገር ዘሎ ስለዚ ኣብ መንጎ እዞም ክልተ ሓይልታት ዘሎ ጎስጓስ እቶም ነቲ ጌታቸው ረዳ ዝድግፉ ቀጻሊ ፕሮፓጋንዳ አንጻር እዚ ናይ ትግራይ ሓይሊ ክዛረቡ ከለውን ብመንፅር ድማ አንጻር ኤርትራ ማለት እዩ ክዛረቡ ከለዉ እቶም ካልኦት ድማ ተገምጢሎም ነቲ ኩነታት ንኢትዮጵያ ንምርማ ንትግራይ መሊሱ ንምርማስ ዝሰርሕ ዘሎ ምዃኑ ጌታቸው ረዳ ብዝሰፍሐ መልክዕ ክኸስዎን ክውንጅልዎን ንሰማዕ ኣለና ማለት እዩ። ሳምራይዝ ላድርግላችሁ እዚህ ላይ የተካተተው አሁን ተመልካቾች አሁን የሰማችሁትና ያልሰማችሁትና የሰማችሁት በደንብ አድርጎ ካያችሁት የፕሪቶሪያ ሰላም ስምምነት በሚል ነው ትኩረት ያደረገው። ከዚህ በላይ ይሄ ትልቁ ገመዳችሁ እሱ ነው አለ። ዝም ብዬ ባጭር ቋንቋ ልንገራችሁ። ከፌደራል ጋር ከኢትዮጵያ መንግስት ፌደራል አልተጠቀም ከኢትዮጵያ መንግስት ጋር የተቆራኘ ነው። ብቸኛ ገመዳችን ብቸኛ ህገ መንግስት ምናምን ብሎ ነገር የለም። ብቸኛ ገመዳችን ፕሪቶሪያ ነች ብሎታል። አሁን ሳመሪው ምን ይላል? መጋቢት 29 እስከ ሚያዝያ 3 ስብሰባ ላይ መሰንበቱ ገልጿል። እዚህ ነቲ
ህወሓት ኣመራርሓ ናይ ህወሓት ዝገበሮ ገምጋም ኣካይዱ ንክገብር ምስተራኸበ ዘውፅኦ መግለፂ ኣብ ኢትዮጵያ ኣብቲ ፖለቲካ ነውፅ ፈጢሩ ስለ ዘሎ እስከ ንእሽተይ ድርጅቱ የውስጥ ጉዳይ ተንትኗል። ሀገራዊ ጉዳዮች አይተናል። በቀጠናው ትልቅ ትኩረት የሚሰጣቸው ጉዳዮች አይተናል ይላል። ይሄ ኦቤስ ነው። ስለምን ጉዳይ ሊሆን እንደሚችል መገመት ይቻላል። ቀጠናዊ የሆኑ ትልልቅ ጉዳዮች ትልቅ ትኩረት የሚሰጠው ምን እንደሆነ መገመት ይቻላል። እኔ መናገር አይጠበቅብኝም። አብይ ስለሚያውቀው ጂኦፖለቲካዊ ጉዳዮችን ተንትነናል፣ ገምግመናል ይላል። ከፕሪቶሪያ ሰላም ስምምነት በኋላ መልኩ የቀየረ የትግራይን የመበተን ፈተና ብሎታል። ከፕሪቶሪያ ሰላም ስምምነት በጦርነቱ ጊዜ ብሓፈሻ እቲ ሓሸዊ ኣብ መንጎ ተጋሩን ፌደራል መንግስትን ዘሎ ይቕፅል ከም ዘሎን ወላ ወዲ ወረደ ይምፃ ጌታቸው ይተኣለ ነቲ ድራማ ኣገይን ቀፃሊ ከም ዘሎን ኣብ መወዳእታ ናበይ ቦታ ክበፅሕ ከም ዝኽእል we don't know እዚያስ ከስምዕዋ This side from the Mark Properties. How are you, sir? Brother. I'm also planning your unit in yes, the Mark Tower. My plan is I'm planning to come June 30. Yes. For work and I said I gave you my email. ናይ ጀነራላት ናይ ትግራይ ከቕኑ ኻኢሉ ሓደ ሚስተር ትራሽ ዝበል ኮይ ዛረብ ነይሩ ሓደ ካብቶም ኮነሬላት ድማ ኣብ ዱባይ ዝገዝኦ ገዛ ብዛዕባ ክዘራረብ ከሎ ኣብ ኩናትን ዕግርግርን ዝነበሩ ንሳቶም ኣብ ዓበ ቢዝነሳት ተኣላሊኾም ዘለውን ሚልዮነራትን ማልቲ ሚልዮነራትን ከም ዝኾኑን ሕሉፍ ሓሊፍዎ ድማ ኢቨን ኣብ ዱባይ ጥራይ ዘይኮነ ኣብ ኣዲስ ኣበባ እውን ብዙሕ ትካላት ከም ዘለውን ናቱ ኮንቨርሴሽን ድማ ባዕሎም ቀዲሖም ኣብ ባይታ ውሪዶ እሞ መዋረዲ ኮይኑ ዘሎ ሓደ ኮነሬል ራዩ ሄሎ አቶ ፊቴ አቤት እንደምን ዋልከው እንደበ አለ ይመስገን ሞ ታዲያ ምንድን ነው ማረገው እኔ አሁን እኮ እየከፈልኩ ነው 6 ሚሊዮን ከፈልኩች ባለፈው አዎ እኮ ያቋርጡላቸዋልና ማቋረጥ እኮ እየከፈልኩ ነው አሁንም ከደገ ወዲያ ከ3 ቀን በኋላ 2 ሚሊዮን ከፍላችኋል ምንድን ነው ይሄ ባንክ አይኛ የባንኩ ፕሮሲጀር ነው የምንጠብቀው ኤግዛም አለ ነው እሞ የቁኝ ስንት ነው ያለው ስላክልኝ አሁን እስቲ አገዘኛ አንተ ባከራስ ከኔ ጋር ቁም አቆ ለኔ ይገባኛል ሆነ ነገርኩኝ ይሄ በስማማኝነት አስቀመጥኩኝ ያኔ 6 ሚሊዮን ስለከፈሉ አለኝ ባክ ሰው እኛ እንደዚህ ካለው ጀምሮ እንደዚህ እየከፈለ ምን ቀርቶብን ብላችሁ ነው 400 500 ሚሊዮን የባንኩ ልጅም አልኳቸው ስለዚህ ምስ ባንክ ደው ኢሉ ብዛዕባ እቲ ዘለዎ ገዛውቲ ዳርጋ ሕንቕንቕ እናበለ ከም ዝተዛረበን ፀቕጢ ናይ ቁጠባ ስለ ዘለዎ ልክዕ ከም ጌታቸው ረዳ እዚ እውን ናብ ኣቢ ተፀጊዑ ዝበልካ ንክገብር ክእል እየ ሽጎይታይ ንክብል ረብሓ ከም ዘለዎ እዩ ዝንገር ዘሎ ስለዚ ኣዝዮም ብገንዘብን ብረብሓን ዝተቆማጥዑ ንጅብኦምን ንረብሖምን እምበር ነቲ ናይ ትግራይ ዘሎ ኩነታት እውን ክግደሱ ከም ዘይክእሉ በዚ ካትርብ ተደጋጋሚ ባዕሎም እዮም ከምኡ ክብሉና ንሰምዖም ዘለና so again እቲ ፖለቲካ ብረብሓ ዝተባዕተ ክኸውን ከሎ እንታይ ከም ዝመስል ንኽንርኢ ኢለ ንቐፅል ትግራይ ከመይ እዩ ዝመስል ኣብዚ ሕጂ ሰዓት ክንሪኦ ሞ ኣብ ቀረባ እዋን እውን ሓድሽ ፕሬዚደንት ጀነራል ታደሰ ወረደ ሽመቱ ተቐቢሎም ኣብ ኣዲስ ኣበባ እውን ውዕል ከቲሞም ኣለዉ ስለዚ እቲ ውዕል ምናልባት ምስቲ ንሓደ ዓመት ክፀንሕ ተባሂሉ ዘሎ ግዜያዊ ምምሕዳር እሞ ምስ ዝፀንሐ ናይ ፕሪቶሪያ ውዕል ዝፀረብ ዶ ይኸውን ከመይ ኢኻ ትሪኦ ህዝቢ ሓፈሻ ህሉይ ፖለቲካዊ ኩነታት ትግራይ መልክዕ ንሓዘ ይመፅእ ኣሎ ውሽጣዊ ሕቶቱ ጣጣታቱ ኩሉ ኣፃፊፉ ናብ ደጋዊ ቃልሲ ይሰጋገር እዩ ዘሎ ወሰንቲ ምዕባለታት እውን ተራእዮም ኣለዉ ዝነበረ ለ2 ዓመት ፀንሐ ግዜያዊ ምሕዳር ትግራይ بمسرة طلب ودب حوحات بمسرة ودب حوحات أما بالعصر 4 ودب قبائل زحلف وسانا من كل لعل استقبل تغطي تغير له زي حد عبي نقريو زلنا يكون الدمنا هم زلوا ردوا نريون لنا بعنا كم ميديا مرداتها ديل نرهو مرداتها تزيمي كما تصاكمي من مترطر يقول تايهم كتقولوا زلكم نحنا حدا غزي سلا إيرترا قرب كله ያው ተናደደ መንእሰይ ዝሓስቦ ፀገም የውልን ካባናን ለዓል ዝቆሰለውን የለ ሓቢርና ኢና ቆሲልና ህዝብና ተጨፍጭፍ እዩ ናይ ሻዕብያ ጉድ ተዘሪቡ ዘይውዳእ እዩ ነይሩ እዩ ሕጅውን ሰራዊት ኤርትራ ኣብ ትግራይ ኣትዩ ዘይንቡር ገይሩ እዩ
ጥርጥር የብለይ ነው ተፈተው ተጸልአ ግን ከም ኣደ ንግበር ከይድና ውስ ከም ትንሶም ደናቁር እዮም ኣብ ልዕሊ ህዝቦም ትግርኛ እኮ ይዛረብ ዘሎ ኤርትራ ብትግርኛ እዮም ክሰምዑኒ ኣብ ኤርትራ ይስማዕ እዚ ሚድያ እዚ እዚ ሰብ እዚ አይ ቲንክ ለልዓቕሙ ክምድር ጀሚሩ ከም ዘሎ ሓያል እዋን ገይሩሎ ኣወል ስዒድ ምናልባት ንእሽተይ ሽሙ እንተረቑሖሲ ካልእ ደረጃ ዝበፅሐ ዝመስሎ ዘሎ ኤርትራውያን ካባኻ ዝደልይዎ የለን ማይ ፍሬንድ ኤርትራ ካባኻ ሰላም እንተገበርኩም ፅቡቕ ንስኻን መራሕትኻን ዝገበርኩም ኣብ ልዕሊ ህዝቢ ኤርትራ መግለፂ እኳ ኢና ዘይብልና ናቱ መግለፂ የብልናን ንስኻ ናይ 2 ዓመት 3 ዓመት ሻዕብያ ኣብ ዓድና ምሳተዎ ዝበለ ስለምንታይ ከምኡ ኢሎም መልሓሶም ስለምንታይ ኣብቲ ናይ ኣቢ ዝገብሮም ክዛረቡ ዘይክእሉ ኣነ ይገርመኒ ህዝብኻ ሕክምና ከልኪልዎ ዝነበረ ሻዕብያ ኣይኮነን ህዝብኻ ማይን መግብን ከልኪልዎ ዝነበረ ሻዕብያ ኣይኮነን ወይ ኤርትራ ኣይኮነን ንህዝብኻ ኣብ ገለገሊኡ ጀኖሳይድ ዝፍፅመልካ ዝነበረ መሬትካ ጎቢጡ ሒዝዎ ዘሎ ሻዕብያ ኣይኮነን ኣምሓራን ኣቢ ኣሕመድን እዮም ሒዞምካ ዘሎ ክሳብ ሕጂ ደሳቂዩካ ዘሎ ድሕሪ ውዕል ፕሪቶርያ እውን ኣምሓራ እዩ ኣቢ እዩ but these people ኣብ ኤርትራ እዩ ዘሎ ትሕርቃኖምን ቂምታናቶምን ፅልእናቶምን ነዚኣ ድማ ኢና ኤርትራውያን ፅቡቅ ጌርና ክንርዳእ ዘለና ዋላ እውን ናይ ሰላም መንፈስ ሓበራዊ ሰናይ ጉርብትና ትደሊ እንተለኻ ታክቲካል እምበር ስትራቴጂክ ብዙሕ ፀገም ክፈጥረልና ከም ዝኽእል ኢና ንርኢ ዘለና ታክቲካል ማለት ከዓ ብርግፅ ንሕና ስለ ንደልዮ ምሳና ስርሑ ይኮነን ትሕቶ ንስኻትኩም ኣንፃር ኣቢ ተሓፍሩ ኣለኹም ኣቢ እንታይ ክገብረኩም ከም ዝኽእልካ ትፈልጡ ኢኹም ሻዕብያ ነብሱ ዝኻለ ሓይሊ እዩ and you know exactly ሻዕብያ እንታይ ዓይነት ሓይሊ ከም ዘለዎ ንህዝቢ ትግራይ ንምቕታል ዘድልዮ ኣይኮነን ምክንያቱ ህዝቢ ትግራይ ብምህራም ሻዕብያ መክሰብ ስለ ዘይብሉ ኢትዮጵያ መክሰብ ኣለዎም ኣምሓሩ ንተጋሩ ተቐቲሎም መሬት ክወስዱ እዮም ሻዕብያ እኮ መሬትኩም ኣይደልን እዩ ዝኣክል መሬት ኣለዋ ኤርትራ ዝኣክል መሬት ኣለዋ ዝኣክል ባሕሪ ኣለዋ ሰላም ኣቡና ጥራይና ንብል ዘለና ሰላም ክትቡና ስለ ዘይትኽእሉ ኢና ኣብ ጉዳይ ናይ ኢትዮጵያ ንግደት ዘለና ናትካ ኣያታት ዝነበሩ ካድረታት ወይ ካጃንዳ ወያነ ንኤርትራ ንዕስራታት ዓመት እዩ ዋጋ ክፊልዋ ፈዲሁን ዋጋ ብቃላት ክገልፆ ዘይትኽእል ዋጋ ዘኽፈለይ ነይሩ ስለዚ ንዓታቶም መንገዶምን ስነ ስርዓት ንምትሓዝን ይኣትዩ ዘድልዮ ስጉምቲ ገይሩ ህዝቢ ምቕታል ደቂ ሰባት ምህራም ኣጀንዳ ኣይኮነን ሻዕብያ መክሰብ እውን የብሉን ፅረት ተጎልቢብካ ሕጂ እውን እንተኾነ ኣቢ ይምፃ ወላ ጅን ዕፍሪት ይምፃ ሻዕብያ ብነፍሱ ዝተኣማመን ኦርጋናይዜሽን እዩ ኤርትራ ኣብ ነፍሳ ተኣማመን ሃገር እያ ንስኻ መፂኻ ፋሕብትን ኣቲካ ዘሎ ንሻዕብያ ትውስኸሉን ትልቅመሉን የብልካ እንተኾነ እሺ ጎይታ ኢልካ ምሻዕብያ እንተ ሓቢርካ ክትረብሕ ትኽእል ክትሕገዝ ትኽእል ካብ ወፃኢ ግን I think ልዕሊ ዓቕሞም ክሓስቡ ጀሚሮም ኣለው think about your situation first ንሻዕብያ ክትገብረሉ ትኽእል ነገር የብልካ ኤርትራውያን ነቲ ኣነ ዝዛረቦ ዘለኹ ብደንብ ገይሮም ዝርድእዎ ሓደ ቋንቋና ሓደ ባህልና ሓደ ታሪክና ስለ ዝኾነ ስለዚ ጨፍጭፎምና እዮም መላፍንቲ ፀላእትና ኮይኖም መላፍንቲ ታሪካውያን ፀላእቲ ህዝቢ ትግራይ ኮይኖም መፅኦም ጨፍጭፎምና እዮም እሞ ንሕና ወንዑ ጨፋጭፉ ንደይብለና ኣሎ ኣብይ ኣሕመድ ሰለስተ ዓይነት ሕቶ እኮ ኣቕሪቡ እኮ እዩ እዚአን ኣቕሪብና የና ንኤርትራውያን በደንብ ክርድእዎን መጀመርያ ሰራዊትኩም በደንብ ይሓግዘኒ ኤርትራ ንውቃዕ ባሕሪ ክንረክብ ኢና ዓሰብ እንተተረኺቡ እኮ መቐለ ኣትጥቀም ትግራይ ኣትጥቀም መንዶ ዘይተባሃለ ነገር የለን ኖ ሕጂ ካብኡ የኣይ እንታይ ዝብል ዘሎ ኣቢ ኣሕመድ ለሚኑናሲ ንዓኹም ስለ ንፈትወኩም ኖ ኢልናዮ ኢና እዩ ዝብል ዘሎ ጊቭ ሚ ብሬክ ኣብ ስልጣን ከለኻ በኣዲስ ኣበባ 4 ኪሎ ከለኻ ከምዚ ሎሚ ከይተረማመሰት ከላ ኢትዮጵያ ኣምሓርኡ ኦሮሞኡ ካልእ ወላይቱ ድዩ ሶማሊኡ ድዩ ዓፋሩ ኩሉ ኣሰሊፍካ እንኮላይ ኣሜሪካ ሙሉእ ዓለምን ኣሰሊፍካ ናብ ኤርትራ ከይድካ ኢኻ ፈቲንካ ኢኻ ሕጂ ፃድቕ ክትኮነሉ ትፍትነሉ መንገዲ የለን ፈቲንካ ኢኻ ኩሉ ዝከኣለካ ጌርካ ኢኻ it didn't work በሽ ከማን ተፀፋፊዕካ መስመርካ ሒዝካ ኢኻ ስለዚ ሕጂ ኣብ ትግራይ ኣብ መቐለ ተኣኪብካ ኣሎ ኣብ ዘለኻ ግዜ እሞ ኣብ ንሓትሕትካ ተመቒልካ ዘለኻ ኣቢ ኣሕመድ ንዓኻ ሒዙ መፅኡ ንኤርትራ ክገብራ ዝኽእል ነገር የብሉን ኤርትራ እውን ትፈልጥ እያ ነዚ እወ ኩናት ስለ ዘይንደሊ ዘለና ሰናይ ጉርብትና ፅቡቕ ይንብል ኣለና ካብ ሓሊፉ ግን እዚኦም ሰባት እዚኣቶም እዚ ዘለዎም ሽግር ምናልባት ድሕርቲ ኩናት ዝፍጠር ነውፅእ ክኸውን ይኽእል እዩ ባይ ዘ ወይ ኤርትራ ዓዲ ትግርኛ ጥራይ ኣይኮነትን ኤርትራ 9 ብሄራት እዩ ዘለዋ ከምቲ ንስኻትኩም ሸፈጥ ሕውነት ትብሉ ኣጀንዳ ናይ ፖለቲካ ከምኡ ይኮነን ኤርትራ ኤርትራዊ እዩ ዝተፈላለየ ባህልን ክብርታትን ዘለዎ ሃገራዊ ስምዒት ዘለዎ
ኤርትራዊ ዜግነት ዘሎ ኤርትራዊ መንፈስ ዘሎ እዩ ዘሎ እቲ ፀገምኩም ናባና ከተሰጋግሩ ነዊሕ ፅዒርኩም ኣይሰለጠኩምን ብሕጂ እውን ክሰልጥ ኣይኮነን ባይ ዘ ወይ ዘለናዮ መድረክ እውን ምናልባት ንዑ ዘዘኻኽር እዩ ምስኻትኩም ወላ ውዕል ተፈራሪምካ እውን ትርጉም የብሉን ዕለት 13 ወርሒ 4 2002 መራሒ ኻ ዝነበረ መለስ ምስ ኤርትራ ተፈራሪም እዩ ነቲ ኩነታት ንኽፈትሖ ግን ምጥልላም ካብ ሓደ ወለዶ ናብ ካልእ ወለዶ ስለሰግር ኣብይ ኣሕመድ ናብ 2018 ኣብ ቅድሚ ዓለምን ሃገራት ዓረብን ፈሪም እዩ ተመሳሳሊ ጥልመት ድማ ንርኢ ኣለና ስለዚ ሕጂ እውን እንተኾነ 234 ግዜ ዝጠለመካ ኣብ ፌደሬሽን ፈሪሙ ዝጠለመካ ኣብ ውዕል ናይ ኣብ ዝተፈላለየ መድረኻት ፈሪሙ ዝጠለመካ ሓይሊ ወይ እውን ስርዓት ናይ ምሕደራ ድሕሪ ሕጂ እውን ምሳኻ ተዋዓኢሉ ጽቡቕ ገይሩ ክኸይድ ኢልካ ግምት ናትካ ክቕየር ክኽእል ኣሎ በዚኣ ጌርና ክንሓልፎም ንፍትን እስኪ ሕጂ ሓንቲ ኣብቲ ናይ ዓድና ክምለስ Life of a designer in Asmara for holiday. We started with Asmara making us breakfast. Then I met up with the ambassadors to talk about investment in art and culture. It was hailing rain. Then we went out to the president's office, which is outside of the city. And I really wanted to talk to him about investing more in art and culture. I gifted him a little suit as a thank you for his time. Went back to the city. It was traffic central because there was all these president's office, which is كم تريوا زلهم زي حونا عوتي زبحال زلو لنكني ام نيويورك ناتو ريتيل ستور وي وناتو فاشن لاين زلو اب ايرترا تفريو اب امريكا دشيات نبرتيو غير زلو انا قرم زبلا نسي اب كال افريكا زي ركب ترى ايرتراوي مالت نسو نفعيو جن ترى ايرتراويان مس مرحتنا ايرترا قصالي راغبوني زراربوني خاطري what an impressive way to do اب كال هاجركم راحنا خطركبسي I don't know روكي ساينس كنت مهسكت كلالك ናይ ብሓቂ ኣብ ኤርትራ ዘሎ ሃምብልነስ ናይ ትመርሕነት ምስ ዝኾነ ይኹን ንኤርትራ ክጠቅም ዝኽእል እዮም ተራኺቦም ንኽዘራረቡን ንኽመያየጡን ዝገብርዎ it's really interesting and ካብ ልቢ ዝሐጉሰኒ እዩ ስለዚ ኣብዚ ላ ሓንቲ ናቱ ዝያዳ ከርእየኩም there was a video ናቱ ላውንች ክገብር ከሎ ኣይረኽብኳን ኣለኹ ኣብዚ ቀረባ ኣብ ካልእ ግዜ እንተረኺበ ከም ፃልኩም ክፍትነ ናቱ ድኳን ኣብ ኒውዮርክ ከፊቱ ከም ዘሎን ብጣዕሚ ዘሐጉስ ግስጋሴ ይገብር ከም ዘሎና ንርኢ ዘለና ኣምላኽ ሓግስ ካበልዎ ብዝከኣለኩም ድማ ክትሕግዝዎ ፈትኑ ምክንያቱ ከምዚኦም ዓይነት አንትርፕረነርስ ንዓለምና ክቕይሩ ዝኽእሉ ተበግሶ ክወስዱ ዝኽእሉ ጽቡቕ ነገር ክፈጥሩ ዝኽእሉ ስለ ዘድልዩና ዘለው ንዓታቶም ምሕጋዝ ማለት ንኤርትራ ምሕጋዝ እዩ Out at New York launches at Saks Fifth Avenue. This is the American dream. Let's check it out. كم تريوا زلهم اب نيويورك ناتو ستور كابيتو املاغ يحقس كان بلو حدا عوت اب امريكا ناتو فاشن لاين كلاسيكال كابيرترا تسرحي سلازمات زلو اي هوب زي تعريف ناي دونالد ترامب هاسيون خون 10% يلدلو اتس غانا بي اوكي نخل عالم سلازخونه ازي حدا كاب تعبي بوتنشال زلو يو ايرترا سرحتنياتات عدل فتيركا فابريكاتات كاوغيركا دغ اكسبورت خدغبر ندحرخيلكا this is going to be a brilliant business model and I hope عوت كغوناصف نحنا دما بزكالنا كنحجزينا I really hope at some point رخيبة كزراربو تسفا يقبر سلا تخل زقبرو زلو نيرترا كابيرترا زمت بيزنس كساب زخونه we are always on his side أملاقي حقس كاكب ليفتو نايلومي أرساب زخون ودينا لايك قبرو سبورت قبرو ناب كلام محلالفو أحواتنا ندقف حقاقيزنا دما نعبنا بالكو زياخ قتفكم سيلي مقيحو عاتير نويحو كيتو مدور بقى خيري لي محمدي هو ناس بحري عاتا من يوم تاريخ وزرسف تايقو اليوم زي والعزق وسف تيو وصلو نعشاقي وصلو يزي قزبس عمو تقولي زلو عمو قلبو نوى عدي عدي كرالو سوق عفو دمي بحري تاريمي عمو قلبو نوى عدي عدي كرالو سوق عفو دمي بحري نبينو